you, thank you። መሬት፣ ከምዚ ዝበልክዎ ግዜ ብዙሕ ኢድ ሓፍ የብል ኣሎ ሰብ፣ ተኣሽሙ ንግበር ኢና። ብዙሕ 3 ደቂቕ እብል ኣሎ፣ 3 ስጋዕ 5 ደቂቕ ካብኡ ንላዕሊ ኣይትሃብብልን ኣሎ። ሕራይ፣ ኣነ እውን ነዊሕ ኣይዛረብን። ብዝኾነ የቐንየልና። ኣነስኒ ኣብታ ሓሳብ ክመፅእ ዝፀንሐ ኣብኡ ኢንጀክት ክገብር ደሊ ኣለኹ። ንሕና ስኒ ብቃልሲ ዝሓለፍና ህዝቢ ኢና። ኣብ ተጋድሎ ሓርነት ኤርትራ፣ ኣብ ህዝባዊ ሓይልታት ክንጋደል ከለናስ ኩላህና ሓደ ዓይነት ርእይቶ እኳ ኣይነበረናን። ፍልልይ ነይርና። ግን ንፍልልያትና ብዩኒቲ ኦፍ ፐርፐስ፣ ማለት ሓድነት ኣብ ዕላማ ዝተመርኮሰ ብሓደ ኮይንና ተቓሊስና። ሓደ ናይ ሓባር ጸላኢ ምህላው እዩ። ካልኣይ ከኣ ሓራን ናጻን ዝኾነ ህዝብን ሃገርን ንምፍጣር ተቓሊስና። ፍልልይ ኮለና። ሕጂ ከኣ ኣብ ሓድነት ዝተመርኮሰ ዕላማ ኣብኡ ተጠርኒፍና ክንቃለስ እንዳኸኣልና ኮለና ብሰለስተ መሰረታውያን ነጥቢ ኢና ንፈላለ። ባይረ ገለ ጠቒሱ ነይሩ። ሓደ ኣብ ቋንቋና እዩ። እቲ ካልኣይ እቲ ኣቲቲዩድ ላዛ የብልናን። እቲ ሳልሳይ እቲ ፐርሶናሊቲ እዩ። ኣነ ንተወልደ ሃብተ ከርእየኪ እየ፣ ነቲ ከርእዮ እየ። ዋላ ሓንቲ እኳ ክንገብር ኣይንኽእልን ኢና። ቁልፍና ተፈቲሑ፣ ስሬና ተፈቲሑ፣ ትም ኢልና ከርእየ ክንብል ነቲ ህዝብን ነቲ ሃገርን ኣብ ሓደጋ ነውድቕ፣ ሃገራዊ ግቡእና፣ ህዝባዊ ግቡእና ካብ ምግባር ከኣ ንበኩር ኣለና ማለት እዩ። ስለዚ ክንውስን ክንክእል ኣለና። ከምዚ ኣቢልያን ፓራዶክስ ካይኮነና ማለት እዩ። እታ ካልኣይቲ ነጥቢ፣ እዚ ዜግነታዊ ማለት ናይ ዜጋታትን በርገሳዊ ማሕበራትን ኣብ ሓርነታዊ ቃልሲ ኣገደስቲ እየን። እንተ ደኣ እቲ ህዝቢ ተወዲቡ፣ ኣብቲ ዝተሓተ ቦታ እቲ ዝዓበየ ናይ ጸቕጢ እጉሚ ወይ ፖቴንሻል ፕሬሸር ግሩፕ እዚአን እየን ዝኾና። ነቲ ስርዓት እውን ነቕነቕ ከብል ዝኽእል ውዳበ ናይቲ ህዝቢ እምበር ውዳበ ናይተን ውድባት ኣይኮነን። ፍልልይ ግን ኣሎ። እቲ ህዝቢ ንመሰሉ ንምክልኻል እዩ ዝውደብ። እተን ፖለቲካውን ውድባት ከኣ ርእይቶ ይህልወን ዕላማ ይህልወን እሞ ፖለቲካዊ ስልጣን ሒዘን ነቲ ዕላመአን ንምትግባር እየን። ኣብዚ እቲ ፍልልይ። ስለዚ እቲ ናይ ጸቕጢ እጉሚ ሓይልታት ወይ ፈልስታት ሕብረተሰብ ንብለን ማሕበራት ክተባብዓ ክኽእላ ኣለወን። እቲ ወዲ ጂ ሚካኤል ዝብል ኣልዒልዎ ነይሩ፣ እዚ ቦቶም ኣፕ ዝብል። እዚ ኣይዲዮሎጂ ኣይኮነን፣ ዳይናሚክስ ስትራክቸር እዩ። ዋላ ኮሙኒስት ፓርቲ ናይ ቻይና እኳ ካብ ታሕቲ ንላዕሊ እዩ እቲ ኣወዳድብኡ። ስለዚ እዚ ናይ ኣወዳድባ ነገር እዩ ይብል። እዚ እዩ ርእይተይ። የቐንየለይ። Thank you. Thank you, መሪድ። ሳላ? ኦኬ፣ መርሓባ። ተወልደ ይቐንየልና። ጽቡቕ ሌክቸር እዩ ዝነበረ። ኣነ እንታይ ክብል፣ ብሪፍሊ፣ እቲ ዕድላት ዝነበረና እሞ ዘሕለፍናዮ፣ we missed it፣ ኣብኡ ክዛረብ እየ። ሕጂ ተወልደ እቲ ኣመጻጽኣ ናይ ተቃውሞ ካብ ተጋድሎ ሓርነት ኤርትራ ዝወፀ ጽቡቕ ገሊጽዎ። እቲ ናይ ህዝባዊ ግንባር ኣይገለጾን። ኣነ ከምቲ ዝረኣየኒ እቲ ድሕሪ G15 ብናህሪ ዝወፀ ካብ ህዝባዊ ግንባር ኣብቲ ተቃውሞ I mean፣ ዝተሓወሰ ኣካል እዩ። ግን እዚ ክልተ ኣካል ብሓንሳብ ክሰርሕ ኣይከኣለን። Blaming each other ማለት እዩ። ሕጂ ሓንቲ ዕድል ነይራ፣ እታ ኣብ ናይሮቢ ዝተገብረት ብናይ መድረኽ ተበግሶ፣ it was sponsored by መድረኽ። ጽቡቕ ነይሩ፣ ምክንያቱ ንክልቲኦም ከራኽብዎም ፈቲኖም ማለት እዩ። ባጀት ነይሩ። ኢትዮጵያ ሴንሲቲቭ ስለ ዝኾነ ኣብ ናይሮቢ ገይሮሞ። ኣብኡ ፅቡቅ መንፈስ ነይሩ፣ ግን ኣይቀፀለን። ስለዚ እሳ እውን ጀሚርና ግን ኣይቀፀልናን። እታ ናይ ኣዋሳ እሳ እውን ዓባይ ዕድል ነይራ። እቲ ባይቶ ክንብል ከለና ኩሉ ግዜ ንዛረብ ደኣ እምበር፣ ብሓንሳብ ምስራሕ ንብል እምበር፣ መካኒዝም ክንፈጥር ሲ እንታይ ሽሙ የብልናን። We are not willing to do that. ሕጂ እቲ ባይቶ ናይ 2011 ዓበይ ነይሩ ክትብል ትኽእል፣ ግን ብዙሓት እውን ኣይደገፍዎን። ጉድለታት ናቱ ኣብኡ ፎከስ ገይሮም ክንዲ ነቲ ጉድለታት ዝነበረ ብፓርቲሲፔሽን ክንዲ ዝዕርይዎ፣ ዝያዳ ኣብቲ ጉድለታት ናቱ ኣተኪሮም ማለት እዩ። እቲ ሽግር እንታይ ነይሩ? እወ ኣብ ኢትዮጵያ ስለ ዝነበረ፣ እቲ መንግስቲ ናይ ኢትዮጵያ ሽዑ ዝነበረ እውን ኢድ ኣለዎ ኣብቲ፣ ኢዱ ይእትሎ ብዝብል ብከምኡ ዝሰሓቡ ማለት እዩ። ድሓር ድማ ኣብቲ ናይ ሲቪካዊ ማሕበራት እንድሕር መፂና፣ ሲቪካዊ ማሕበራት እናተረድኦም እንታይ ማለት እዩ ሲቪካዊ ኣሰራርዓ፣ ዝበዝሕ ግዜ they were biased። ኣብ ንገሊኡ ፖለቲካል ግሩፕ ይሕግዙ ነይሮም፣ ንገሊኡ ድማ ኮንደም ንገብሩ ነይሮም። እዚ እውን እቲ ክሬዲቢሊቲ ናቶም ተተንኪፉ ማለት እዩ። ተወልደ ፅቡቅ ገይሩ ገሊፅዎ፣ እንታይ እቲ ተራ ናይ ሲቪካዊ ማሕበራት። እሶም እውን ሽግር ፈጢሮም። ክንዲ ንኩሉ ዘተባብዑ፣ they were taking side። ሕጂ እዚ ኩሉ ሽግራት ዝነበረ ኣነ ከምዚ ሪኦ ዘለኹ ሕጂ ይሓይሽ። ሕጂ ተማሂርና፣ I think we coming together። እዚ ብስኒትና ኔትወርክ ንገብሮ ዘለና ሕጂ ፅቡቅ እዩ። ዝተፈላለዩ ሰባት ዝተፈላለዩ ባክግራውንድ ዘለዎም ተሓዊሶሞ ኣለዉ። ሕጂ እዚ ከምዚ ክቅፅል ፅቡቅ እዩ። እቲ ካልኣይ ኣነ ፕራክቲካል ስቴፕ ዝርእዮ ዘለኹ፣ እዚ ናይ ኤሪትሪያን ናሽናል ዳያሎግ ዝበሃል፣ መንበር الحوار الوطني ዝበሃል ብዓረብኛ፣ እሱ እውን ዓብዪ ግሩፕ እዩ። ብዙሕ ንጥፈታት ኣለዎም። ካልኦት ሕወስዎ ኣለዉ። ኣነ ዶክተር ኣማኑኤል ብዙሕ እየ ዘመስግኖ ኣብዚ፣ ምክንያቱ ኣብኡ ዝሳተፍ ኣሎ፣ ንካልኦት እውን የተባብዕ ኣሎ ኣብኡ ክሳተፉ። እዚ ሓደ ከምዚ ፕራክቲካል ስቴፕ ይርእዮ ኣነ፣ ለኣኑ ሰብ ትቀራረብ ኣላ ማለት እዩ። ስቲል ናይ ቋንቋ ሽግር ኣለና፣ ግን ኣትሊስት እቲ ድልየት ኣሎ እሞ ድልየት እንተሎ ሰብ ክቀራረብ ክእል ማለት እዩ። እቲ ብኤሪትሪያ ፎከስ ዝተገብረ ሰሚናር እሱ እውን ፅቡቅ ነይሩ። እቲ ሰሚናር ኖት ማች፣ ግን ድሕሪኡ ዝነበረ እቲ ፕላን፣ እቲ ብኣሰና ላይቭ ብሮድካስት ዝኸውን ዝነበረ፣ ዓብ መደብ እዩ ተሓሲቡ ዝነበረ፣ ግን ኣይቀፀለን። ምክንያቱ እቲ ኣብ ኢትዮጵያ ዝተረክበ ሽግር እሱ ኮይኑ እቲ እዋናዊ ጉዳይ ማለት እዩ። እምበር ፅቡቅ ነይሩ። ምክንያቱ ኣብቲ ሰሚናር ዝተሳተፉ ወለው እንታይ ሽሙ እንተዘይነበሩ፣ ነቲ ብዙሕነት ናይ ኤርትራ ሪፕሬዘንታቲቭ እንተዘይኮኑ፣ ግን ኣብቲ ላይቭ ዲስካሽን ዝኸውን ዝነበረ ብዝተኻእለ መጠን እንታይ ሽሙ ነይሩ፣ ንኩሉ ዝውክል ነይሩ ክብል ክእል ኣነ። ሕጂ እታ ቀዳመይቲ ጥራሕ ዲስካስ ጌርና፣ እታ እንታይ ኢኻ ትብል፣ administration of law, justice and law፣ እቲ ካልእ ኣይቀፀለን፣ ግን ሓሙሽተ ቲምስ ነይሩ። ኣብታ ናይ ህዝባዊ ምንቅስቃስ ንዓስ ክንቃወማ የብልናን። ጌጋ ክህሉ ክእል፣ ኣበጋግሳ ጌጋ ክህሉ ክእል፣ ይኣክል ካብ ንብል እኮ መዓስ 2018 ጀሚሩ። ህዝባዊ ምንቅስቃስ ካብ ዝጅምር ግዜ ኣለዎ። ኣብነታት፣ ብዙሕ ኣብነታት ኣለና። እዚ ንሕና ንኣብነት ኣብ መልበን ካብ 2000 ኢና ጀሚርና ይኣክል እናበልና፣ እዚ ብ ጅኔቫ ዝግበር ዝነበረ፣ ኣብ ዋሽንግተን ዝግበር ዝነበረ ኩሉ ህዝባዊ ምንቅስቃስ እንድዩ። ስለዚ እንታይ እቶም ሕጂ ይኣክል ኢሎም ተላዒሎም ዘለውስ፣ ከምዚ ንሶም ዝጀመርዎ ክሓስቡ የብሎምን። ኣብቲ እቲ ሂስትሪ ዶኩመንቴሽን ገይሮም part of their document እንድሕር ኮይኑ፣ ነቲ ካልእ ሴንሲቲቭ ዝኾነ፣ well, okay፣ እስኻ ጀሚርካ፣ ንሕና ነናህሮ ኣለና፣ ንስኻ ድማ let's join us ከምኡ ዝበሃል። ሕጂ ኣብቲ ኣገባብ ናትና፣ ኣብቲ ፖለቲካል ዲስኮርስ ናትና ኣብኡ ሴንሲቲቭ ኮይና እንድሕር ሰሪሕና፣ ንህዝባዊ ናዕቢ ዝቃወም፣ I don't know፣ ዓላማ ናቱ ስሒቱ ኣሎ ማለት እዩ። ወሹክራን። ኣብኣ ጠጠው ይብል። መብራት ሓንቲ ንእሽተይ መብርሂ፣ ንእሽተይ ሓፃር መብርሂ። ሕራይ ዶ? እወ፣ ግን ኣሕፅር ኣቢልካ ተወልደ፣ ምክንያቱ ና፣ ሓንቲ እያ፣ ሓንቲ እያ። እንታይ የንውሖ ኣለኹ ድየ? የንውሖ ኣለኹ ድየ? ደሓነ ኣለዉ ብዙሓት ርእይቶ ክህቡ ዝተቐረቡ እሞ። ላ፣ ላ፣ እንታይ ይመስለኪ? እቲ መርእድ ይኹን ዋላ መን ክትብልዮ ባይረ ምቕሉላት ደይንኸውን? ስለምንታይ ኢና ብምቕልልነትን ወይ ከዓ ብልዙብ ዝኾነ ኣገባባትን ደይንሳተፍ? ብኡ ጌርና ኸ ስለምንታይ ኢና ዕዮና ዘይንዓይ ዝብል ኣዘራርባ ብጣዕሚ ውሕሉል ዝኾነ እዩ። ሓደ ሲ ኣብዚ ገድሊ ከለኹ ኣነ ኣብዚ ናይ እንዳ ኤርትራ ሃገርና ኣብ ዓንሰባ ሓደ ግዜ እንቀሳቐስ ነይረስ ሓደ ለባም ሰብኣይ ንዓስኪ ዝወደይ ኢሎምኒ። ሽዑ ቁሩብ ጎንፂ ነይርና ንሕና ንህዝባዊ ግንባር ማለት እዩ። ይሂ ኢለዮም። ኣብቲ ዘረባ ክዛረብ ከለኻ ኣብቲ ባይቶስ ባህ ኢልኒ እሞ እስኪ ቁሩብ ከዓ ኣነ እውን ክምልኣልካ፣ ስለምንታይ ኢኹም ትጓነፁ ዘለኹም ሲ ክምልሸልካ ዶ ባዕለይ ይብሉኒ። ሕራይ ኢለዮም። እንታይ ይብሉኒ ሲ እዚ ኩሉ ሽግር ቋንቋ እዩ፣ ቋንቋ ስለ ዘይምፍላጥ እዩ ትጓነፁ ዘለኹም ኢሉ። እቲ ቋንቋ ማ ክብል ከሎ ኣንተ ወይ መን ኢኻ ትብሎ ባይረ፣ he didn't mean the language that we speak, either it is in Arabic or in Tigre or in Bilien or in Tigrinya. He meant that እቲ ንሕና ንወሓሓጠሉ ዘለና ዘረባታት ጥዑይ ኣይኮነን ዘሎ። It is aggressive። ተወሓሓጣይ ኣይኮነን፣ ተላዛባይ ኣይኮነን፣ ዝስሕብ ኣይኮነን። ንኣብነት ንዓንደታ ካብ ምባል ክትመፅእ ዶ ምኽኣልካ ተበልካዮ ልዙብ ኣገባብ ዘረባ እዩ። ኣብ ንስኻትኩም ትጋደሉ ዘለኹም ገድሊ ንሕና እውን ንኣምነሉ ኢና ኢሉ ኣንተወይ ኣብነት ጠቒሰ ነይረ። መሪድ ሓወይ ሲ እንታይ ኢልኒ ሲ፣ ዋ፣ ጀብሃ እኮ ከም ተጋደለት ኢና ንፈልጥ፣ ተጋደልቲ ምንባርኩም ኢና ንፈልጥ ኢልኒ። ካብዚ ዝምቕለል ዘረባ፣ ካብዚ ዝበልፅ ኣገላልፃ የለን። He recognized it። ተቐቢልዎ፣ ኣሚንሉ፣ ሪኮግኒሽን ሂብዎ ማለት እኮ እዩ። So what we have to do is ናህና ኣገባብ ኣቀራርባና we are not ክንድቲ ቃልሲ ዝኸድናዮ መሰቱ ይኮናን ዘለና። ንሕና ትሕቲ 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 ብኣዝዩ ዝነኣሰ ዕሸላዊ ኣተሓሳስባ ኢና ንኸይድ ዘለና ኣብ ኣገባብ ኣቀራርባ። ሓደ ካልኣይ እቲ ሕፅር ዝበለት መልሲ ክህባ ምእንቲ መብራት ከይትኹርየኒ፣ እቲ ናይ መድረኽ ዝበልካዮ ኣቀራራቢ ገለ ነይሩ ዝበሃል ደሓን ንግደፎ። እሱ ይኣምነሉ ድዩ እቲ ንመድረኽ ዝመርሕ እውን ከይመፀና ማለት እቲ ንመድረኽ ዝመርሐ ብኸምኡ ከይድ እየ ዝበለስ ይኣምነሉ ዶ ነቲ ሓድነት ኢልካ ትሓስብ ካልእ ሕቶ ስለ ዘለዎ ንግደፎ። እሱ ምእንቲ ኣጀንዳና ከየስሕተና። ግን ኣነ ሓደ ሕቶ ኣለኒ ነቶም ህዝባዊ ግንባር ዝነበርኩም ብምሉእኩም፣ እዞም ኣብዚ ዘለኹም ኣብ ደገ ዘለኹም ማለት እዩ። ነውሪ እኮ ኣይኮነን ከም ህዝባዊ ግንባር ተጠርኒፍኩም። ስለምንታይ መስለካ? ምትሕስሳብ ክህሉ ምእንቲ። ንሕና እንታይ ትብሉ ኣለኹም ንስኻትኩም? ጠላም ትብሉ ሓደ ሓደ ግዜ ክትገልፁ ከለኹም ንኢሳያስ። እንታይ ሂብኩሞ እዩ ጠሊሙኩም? ካብ ቀደሙ ሒዝኩም እኮ ንዓኻ ኩሉ ነገር ግበሮ ኢኹም ኢልኩም። ዝገበርካ ተገበርካ እስኻ ኣሜን ኢና ንብል ኢኹም ኢልኩም። ስለዚ ጠሊሙኩም ኣይኮነን። What you gave him, he is using it. You gave him all the power, everything. ስለዚ እንታይ እዩ ዘሎ? ተቃወምቲ ኾንኩም ብG15 ዝተበገሰ ተቃውሞታት ኣክሽን ማለት እንዲሱ ዝተጀመረ ተቃውሞ ስለምንታይ ሓድነት ዘይትፈጥሩ ብዝደገ? ስለምንታይ ሓድነት ዘይፈጠርኩም? ከም ህዝባዊ ግንባር መዓስ ሓጢኣት ኮይኑ? I know, I remember ሓደ ግዜ ኣብ ፓልቶክ ኮለና ኣብዚ ናይ ስመርሲ ካብ ዓዲ እንግሊዝ ዝተበገሱ እዮም። በዓል ዓካ ዓካ፣ በዓል መንዶ መንዶ፣ ኮታ ኣብ ዓዲ እንግሊዝ ዘለዉ ሰባት እዮም። ፅገና ኢሎም መፂኦም ነይሮም ሓደ ግዜ ኣብ ፓልቶክ። ንሕና ነቲ ፅገና ምስ ነፀግናዮ ግን እሳቶም ድሕሪ ዕርፍቲ ሻሂ ክንሰቲ ኢና ምስ በሉ ገይሮም ከይዶም። Who rejects ንህዝባዊ ግንባር ክትጥርነፍ? እንታይ ዶ ሽግር ኣለዎ? ኣይ ሃገራዊ ሓይሊ እንዲ ግዲ ናይ ናፅነት ተሳታፋይ ጥራሕ ኣይኮነን፣ ኣውሒሱ ዝመፀ ናፅነት ዘይኮነን። So ብህዝባዊ ግንባር ደረጃ እውን ተዝጥርነፍ እንታይ ደኣ ጀብሃ ትጥርነፍ ኣላ? ህዝባዊ ግንባር ከዓ ክጥርነፍ ይኽእል እዩ ነይሩ። ግን ጌርኩሞ ዶ? ኩሎም እቶም መሪሕነት ናይ ህዝባዊ ግንባር ዝነበሩ ኣብ መሪሕነት ዘለዉ ሕጂ ሎም ነንበይኖም እዮም። ዓንደ ብርሃን ትብሎ ንበይኑ እዩ፣ ገለ ትብሎ ንበይኑ እዩ። በዓል ዶክተር ተኸስተ ምስኡ እንዲዮም ነይሮም። ግን ተኸስተ ኣሰፋው ድዩ ዝበሃል ዋላ ኣሰፋው ተኸስተ? ዶክተር ኣሰፋው ተኸስተ ብሓንሳእ ዶ ከይነበሩ እዮም? በዓል እዚ ወዲ ሸንገፍ ትብሎ በዓል ገለመለ ኣብታ መድረኽ ዶ ከይነበሩ እዮም? ግን ኣይቀፀልዎን። ስለምንታይ? I don't know, I don't know. ከም ህዝባዊ ግንባር ከማሲ ሓደ ኮመን ዝኾነ ዓይነት ኣገባብ ናይ ቃልስን ጥርናፈን ኣይደረኾምን ኣየገደዶምን። They would have used it and then ምስኦም ክትዛተ ትኽእል ነርካ ብቐሊሉ። በሉ ንዑ እምበኣር ሕጂ ሓባራዊ ሕቶ ኣለና እሞ ንሓባራዊ መልሲ ብቑዓት ኮይንና ክንርከብ ምእንቲ come and dialogue ትብሎም። ስለዚ እቲ ናህና ኣኪዜሽን ኣብ ቦትኡ እናሃለዎ ከሎ ክንጎርሓሉን ክንልብመሉን ዝግብኣና ከዓ ፖለቲካ ሚንስ ልቦና እዩ። ጉርሒ ናይ ምንታይ? ናይ ምዕቃብ ነቲ ስትራቴጂካዊ ሕቶ። So let's do on that, let's work on that። ኣብቲ ሃገራዊ ፖለቲካዊ ትሕዝቶ ንርዓም። ብዝኾነ ኩርናዕ መፂና ከዓ ንዕኡ ንዕሰሎ እናበልኩ all the participation ኣብ ናይ ህዝቢ ዋላ ሓደ ውልቀ ሰብ ኣነ ክቃለስ እየ ተይልና ክንኣምነሉ ኣለና፣ ክንቅበሎ ኣለና። ዋላ ሓደ ውልቀ ሰብ ግደፍ ዶ እዚ ተኣኪቡ ዘሎ ማለት እዩ። ኣብቲ ናይ ሲቪካዊ ግን ኣነ ብሓቂ ንሲቪክ ትሕዝቶኡን ኣገባቡን ኮንፍሮንት ክገብር ዝኽእል ሓይሊ ክጥረ ከም ዘለዎ እየ ድኣምን። ክኸውን ከ ኣለዎ። ስለምንታይ? ፀጊዕነት የብሉን ንሱ። ፀጊዕነት ክህልዎ ከዓ ኣይግባእን እዩ በሃላ እየ ማለት እዩ። የቐንየልና። ኦኬ፣ thank you ተወልደ። ጎይቶኦማይ፣ ኢድካ ሓፍ ከተብል ክኢልካ ስለ ዘለኻ ንዓኻ በካ ኣለኹ። እዋይ፣ እዝግሄር ሃብኪ፣ ኣነስ ተስፋ ቆሪፀ ነይረ። ዋ፣ ሰምዕ እኮ እየ፣ ብኩሉ እኮ እየ ዘለኹ። Well done። ኣነስ ጓል ኣንስተይቲ እንተዝኸውን። ኣበይ እሞ ክትረኽቦ? ደሓር ደስ በለ፣ ደድሕሪኡ ደስ በለ ኣለኻ፣ ርእየካ ኣለኹ። ሓው ተወልደ የቐንየልና፣ ብጣዕሚ ፅቡቕ ኣቀራርባ። ከምኡ እውን እቶም ኩልኹም ኮንትሪቢዩት ትገብሩ ዘለኹም ብጣዕሚ ፀጋ። ኣነ ሓፃር፣ በኣምሓርኛ ሲ የቋቱን ኣውርድ ብላ የብብትዋን ጣለች ዝብልዎ ነገር ካብ ሓደ ክልተ ዝዝክረን እሳ ኣላህኒ። ናይ መሽዓሊብ ከውርድ ኢላስ ናይ ትሽሻ ኣውደቐት ትብል እያ። ሕጂ ካበይ ክንጅምር ምፈተኹ? ምናልባት ሓው ተወልዶ እውን ፅቡቅ ገይሩ ተንኪፍዋ ነይሩ እዩ። እሱ ከዓ ሕጂ ኣበይ ኣለና? ትማሊ እዚ ኩሉ ክበሃል ዝፀንሐ ሚስድ ኦፖርቹኒቲ ርጉፅ ርኡይ እዩ። ድኽመትና ምፅብፃብ ብጣዕሚ ንፉዓት ኢና። ግን ከዓ how about now? ንሕጂ ኸ ናበይ ገፅና ኢና? ዝሕግዘና ነገራት ገለ እንተ መንሽን እንተገበርና፣ ኩሉ ሳዕ ኦፕቲሚስቲክ ክትከውን ክትበኪ ጥራይ ገለ ንክትመሃር ይሕግዘካ እንድዩ። ግን ከዓ ትማሊ ኔበለን ውድባት ሓምሻይ መስርዕ ሃገራውያን ጉዳያትን ኣጠራጣሪ ኣብ ኢትዮጵያ ዝኸዳ ገለ ዶ ኔበሎም እዞም ኣረገውቲ ሓንቲ ይገብሩን እዮም፣ ካብ ቅርሕንቲ ካብ ፅልኢ ጥራይ ዝነቐሉ እዮም። ኔበልዎ ውደባ እንታይ ውደብኡ እታ እንደገና ዋላ ክሳብ ቃልሲ ኤርትራ ናይ ብሓቂ ድዩ ሽፍትነት እዩ ዶ ገለ ዶ ክንበሃል ፀኒሕና። All of a sudden እቲ ዳይሬክሽን ናብ ቅኑዕ ገፁ ቀኒዑ እሞ ይኣክል ከዓ እቲ ውድባት ፅላል ዘይነበረ ቅድሚ ሕጂ። Of course ዝተፈተነ ፅላላት ውሑድ ኣይኮነን፣ ግን ከዓ ሕጂ ኣብዚ ዝሓለፈ መድረክ ዝዝክሮ ዝነበርኩ ዘይፀንሐ ኩለን ውድባት፣ ፖለቲካዊ ውድባት ኣብ ፅላል ሕራይ ሸውዓተ ሸሞንተ እውን በዚሕና ኣሎ። ሕራይ ንሱ እውን ብደረጃ ሓደ ርእይቶ ብሓንሳእ ትገጥመሉ እውን ስቴጅ ዲግሪ ኣይበፅሐን ኣሎ። ክዓኩኽ ክምዕብል ዘለዎ ነገር እዩ። የስ፣ ግን ከዓ ናይ ብሓቂ ክብዖ ከይዱ ከም ዘሎ ምስቲ ትማሊ ዝፀናሕናዮ ርኡይ እዩ። ክሳብ ይኣክል ሲ መን እዩ ዋንኡ? ህዝቢ ዝርጉሕ ዋንኡ ናይ ኩሉ ካብዚ ዘለናዮ ደገ ክሳብ ኤርትራ ክመርሓና እዩ ክበሃል ፀኒሑ። ውድባት ቤንድ ኣዩ ዝተሓዝ ክበሃል ፀኒሑስ ሕጂ ነብሱ ሰሪዑ፣ ዝማናጠሉሉ ዝነበሩ ኩሉ ሳዕ ነፃ ኣይኮነን፣ ግን ዝማናጠሉሉ ዝነበሩ ሕማቓት ማናጀርስ እኩብ ህዝቢ እዮም ዝደልዩ። ብሌን እንድሕር ተኣኪቦም እቲ ማናጀር ምሁር ገለ ዝበሃል ከይዱ ኣብኣ ኮፍ ክብል፣ እንድሕሪ ሓማሴን ተኣኪቦም ከይዱ እቲ ሓደ ኣብኣ ኮፍ ክብል። ንፉዓት ማናጀርስ ግን ባዕሎም እዮም ዝፈጥሩ፣ ይውድቡ። ሕጂ ውደባ ናይ ይኣክል ብደረጃ ይኣክል ነፍሱ ሰሪዑ ኩሉ ሓይልታት ኤርትራ ውድብ ድዩ ፖለቲካዊ ድዩ ሲቪካዊ ብሓንሳእ እንተሰሪሑ ጥራይ ዘዋፅእ ኢሉ ምስ ፖለቲካውያን ውድባት እህን ምህን ክበሃል ምጅማሩ ከም ሲምፕል ዝሕለፍ ነገር ኣይኮነን። ቀሊል እዩ እቲ ጉዕዞ ኣይኮንኩን ዝብል ዘለኹ፣ ኦል ግሪን ኣይኮንኩን ዝብል ዘለኹ፣ ግን ከዓ ብጣዕሚ ተስፋ ዘለዎ ጉዕዞ ዝሒሉና ደንጉዩና ማዕረቲ ህዝብና ዝወርዶ ዘሎ ዝገጥም ኣይኮነን። ኣንደርስቱድ እዩ፣ ዝፍሉጥ እዩ። ከፀባብቆ ኢለ ወይ እውን ተሽሙ ኢለ ኣይኮንኩን፣ ግን ከዓ በዚ ዘለና ፀጋ ከመይ ጌርና ንኡ ነደልድሎን ነማዕብሎን እውን እንተተዛረብና ፅቡቅ እዩ። ይኣኽለኒ። Thank you. You're welcome. Thank you ጎይትኦም። ደስ በለ ደሓር ከዓ ብርሃነ ርኢ ኣለኹ ኢዱ ሓፍ ኣቢሉ። ስለዚ ደስ በለ ናባኻ። ኦኬ፣ ይቐኒለይ መብራት። ብቐዳምነት ምስጋና ነቶም ኣዳለውትን ኣቕረብቲ ኣቕራቢ ናይዚ መደብን። ኣነ ቁሩብ እዚ ኩሉ ግዜ ኣብ ንእከበሉ እዋን ሲ ወይ ብዛዕባ ሕሉፍ ወይ ከዓ ብዛዕባ ፅባሕ ኢና ንዛረብ። ፅቡቅ እዩ ፅባሕ፣ እቲ ናይ ፅባሕ ብድሆታትና እውን ሕጂ ክንገጥሞ ክንሪኦ ከመይ ክንገብር ኢልና መደብ ከነውፅእ ፅቡቅ እዩ። እቲ ናይ ትማሊ ግን ቁሩብ ዋላ እኳ ክንመሃረሉ ከነልዕሎ እንተተገባኣና ብዙሕ ግዜ ግን ኣብኡ ነጥፍኦ ጉልበትን ግዜን ኣነ ካብ ዓቐን ንላዕሊ ኮይኑ እዩ ዝስምዓኒ። ስለዚ ካብ ከምኡ ንምውፃእ ሕጂ ኩሉ ከምዚ ነይሩ ከምዚ ነይሩ ኢልና ዘቲና ንፈትሖ ነገር ስለ ዘየለ ክንመሃረሉ ንኽእል ሓደ ሓደ ነጥብታት ከነልዕል ኣይንኽእልን ኣይግባኣናን ማለት ኣይኮነን። ግን ብዙሕ ግዜ ኣብኡ ግዜ ነጥፍእ ጉልበት ነጥፍእ ኮይና። ኩነታት ኤሪትራ ኣብዚ እዋን እዚ ከመይ ኣሎ ንዝብል ሕቶ I think እዞም ኣብዚ ዘለና ሲ እኹል ዝኣክል ሓበሬታ፣ እኹል ዝኣክል ሻቕሎት፣ እኹል ዝኣክል ስክፋት ብዛዕባ እቲ ዘሎ ኩነታት ስለ ዘለና እሞ ንርዶ ኢና ፀቢቕና ኢለ ስለ ዝሓስብ ብዙሕ ክተናኽፎ ይደልን። ግን ንሕናሲ ኣብ ደገ ኣለና። እቲ ኩነታት ከምቲ ኩልና እንድሕር ኩነታት ኤሪትራ ከምቲ ኩልና ንፈልጦ ንርድኦን እንድሕር ኮይኑ ኣብዚ እዋን እዚ ንሕናስ እንታይ ክንገብር ይግብኣና ዝብል ሕቶ ምምላስ ኣገዳሲ ኮይኑ ዝረኣየኒ ብኩልና። ምክንያቱ ብዙሕ ግዜ ብዛዕባ ሚስ ዝገበርናዮ ኦፖርቹኒቲስ ንዛረብ ኢና። ስቲል ግን ብዛዕባኡ ከምኡ ጌርና ኢና እና እንዳኣመንና ከነብቅዕ ሕጂ እውን ሚስ ንገብሮ ኣለና። ምክንያቱ ኣብቲ ህልው ኩነታትን ንኡ ንምፍታሕ እንታይ ክንገብር ኣለና ኣብ ዝብልን ኣይንዛተን ኣለና። ስለዚ ኣብኡ ንእቶ በሃላ ብሓፈሽኡ እዚ ኣብ ደገ ዘሎ ዲያስፖራ ከመይ እዩ ዘሎ ክብል እንተኮይነ ኣነ በብውዳቤታቱ መሰረት ክገልፆ ደስ ብለኒ። ናይ ይኣክል ምንቅስቃስ ኣሎ። ምስ ጉድለቱ ምስቲ ኩሉ ክግለፅ ዝፀንሐ ጉድለት ኣለዎ ድዩ ኣበጋግሱ ድዩ ታሪኩ ንግደፎ እሞ ኣብዚ እዋን እዚ በፂሕዎ ዘሎ ደረጃ ሓደ ደረጃ ኣሎ። ስለዚ እዚ ሓደ ሓይሊ እዩ ማለት እዩ። ካልእ ፖለቲካዊ ውድባት ኣለዉ። ካልኦት ድማ እዞም ኣብዚ ዘለና ብውልቀ ደረጃ ድዩ ዋላ ከም ምሁራትን ከም ምኩራትን ሰባት እውን ኣብዚ ብዙሕ ኣሎ። እዚ እውን ከም ሓደ ጉጅለ ንውሰዶ። ካልእ እቲ ሲቪካዊ ማሕበራት እውን ኣሎ። ኦኬ፣ ሕጂ ኩልና ግን እንሰማምዓሉ ነጥብታት ኣሎ። ቀዳማይ ነጥቢ እዚ ስርዓት እዚ ክእለ ኣለዎ። እታ ፍታሕ ናይ ዋላ ኣብ ትግራይ ዝኸውን ዘሎ ሕጂ ይኹን ዋላ ኣብ ኤሪትራ ክኸውን ዝፀንሐን ዝኸውን ዘሎን ኩነታት ብምሉእ ጠቓሊልና ክንሪኦ እንተኮይና ቀንዲ ጠንቂ ናይዚ ኩነታት እዚ ስርዓት ኢሳያስ ምዃኑ ንግንዘብ ኢና፣ ንፈልጥ ኢና ኩልና። ስለዚ እንታይ ንግበር ነዚ ክንፈትሕ፣ እንታይ ክንገብር ኣለና ዝብል ሕቶ ካብ ዘለካ ጭሩ ብክንቲት ብዓቕማ ብክንቲት ትሕገም እዩ። ካብ ዘለና ንበገስ እሞ ኣብ ግብሪ ንእቶ። ኣብ ግብሪ ክንደይ ግዜ ኢና እንዳተዛረብና ክንነብር? ኣብ ግብሪ ክንኣቱ እንተኮይንና ከዓ እንታይ እዩ ክግበር ዘሎ? እቲ ይኣክል ኮነ ጀሚሮምዎ ኣለዉ ከም ዝሰማዕክዎ ይኣክል ኮነ ዋላ ፖለቲካዊ ውድባት ነንሕድሕዶም እንዳተራኸቡ ምናልባት ብናይ ሓባር ዝወሓደ ዝተሓተ መስመር ተራኺቦም ኣብ ናይ ሓባር ስራሕ ንክኣትዉ ናይ መጀመርታ ርክብ ተገይሩ ከም ዘሎ ይስማዕ። እዚ ርክብ እዚ ክቕፅልን ክድፋኣሉን ብወገን እቶም ኣብዚ ዘለዉ ምኩራትን ምሁራትን ሰባት እውን እንተኾነ ከም ሓደ ማእከላይ መንጎኛ ሓይሊ ኮይኖም ነዚ ክልተ ሓይልታት እዚ ናይ ምቅርራብ ፃዕሪ ክገብሩ ኣገዳስነት ኣለዎ። እቲ ሲቪክ ማሕበራት እውን ከከምቲ ዘሎ እዚ ኣነ ከም ዝመስለኒ ንሕና ኢና ቀዳሞት ናባና እተው ናና ንስኻትኩም ስለ ዘይሰራሕኩም ንሕና ኢና ክንወስዶ ዘለና እንዳልካ ዝመፅእ ዘረባታትን ዝመፅእ ምትህልላኻትን ዋላ ሓንቲ ትርጉም ክህልዎ ይግብኦ። ኩነታትና ርኢና ምስ ግዜ ክንቀላጠፍን ክንጎይን ኣለና። ግዜ የብልና። ሕጂ እውን እቲ ኦፖርቹኒቲ የምልጠና ኣሎ፣ ይቕድመና ኣሎ። ግዜን ኩነታትን ቀዲሙና ከይድ ኣሎ። ስለዚ እዚ ሓይልታት እዚ፣ እዚ ክጠቕሶ ዝፀናሕኩ ሓይልታት በብወገንና ንፖለቲካውያን ውድባት ዝግደፍ ኣይኮነን፣ ንይኣክል ጥራይ ዝግደፍ ኣይኮነን። ንሕና እውን ተዋሳእቲ ክንከውን ይግብኣና። ተዋሳእቲ ክንከውን ይግብኣና። በብዘለና ምስቲ ዘለና ዝምድናታት በብወገንና እዚ ኣብ መንጎ እዚ ሓይልታት፣ ዝተፈላለየ ሓይልታት እዚ ክህሉ ዝግብኦ ምውሃድ ንምፍጣር ፃዕሪ ክንገብር ክንክእል ኣለና። እንተዘይኮነ ሕጂ እውን እንተኾነ ቅድሚ ሕጂ ዝሰገርናዮ ዝነበረና ዕድላት ኣጥፊእና ኢና፣ ኣጥፊእና ኢና። ሕጂ እውን ነጥፍእ ኣለና። ግዜ ዝህብ ዕድል ዝህብ ኩነታት ኣይኮነን ዘሎ ኤሪትራ። ንሪኦ ኣለና፣ ሸሸ ይብለሉ ኣሎ ሰብኣይ። ስለዚ ሕጂ ከዓ ናይ ትግራይ ወዲኡ ከዓ ኣቴንሽን ናይ ሰብ ናብ ሱዳን ከዓ ክኣቱ፣ ናብ ሱዳን ከዓ ኣትዩ ኣሎ። ኦልረዲ እውን ኣትዩ ኣሎ፣ ዘይኣተወ ይኮነ። ስለዚ እዚ ኩነታት ይቅድመና ኣሎ። ነዚ ኩነታት እዚ እቲ ዝተፈላለየ ዝመፅእ ናይ ጉጅለታት ምምቃል፣ ገሊኦም ካብ ትግራዎት ንላዕሊ፣ ካብ ትግራዎት ንላዕሊ ተጋሩ ኮይኖም ዝቐርቡ ኤሪትራውያን ኣለዉ። እዚ ንግደፎ። ነፍሲ ወከፍሲ ናብታ ዝኣምነላ ኣብ ግብሪ ኣትዩ ክሰርሕ እንተኽኢሉ እሞ እዚ ጉጅለታት እዚ ከዓ ብሓባር ናይ ሓባር ስራሕ ከካይድን ኣብ ግብሪ ክኣቱን እንተኽኢሉ፣ I think ምስ ግዜን ምስ ኩነታትን ክዕብለል ከም ዝኽእል፣ እቲ ካልእ ክዕብለል ከም ዝኽእል ኣፀቢቕና ክንርድኦ ኣለና። ግን እቲ ሓደ ከምዚ ኮይኑ፣ እቲ ሓደ ከምዚ ኮይኑ እንዳበልና ንሕና እውን ማለት ደስኪልና እንድሕር ጠጠው ንብል ኮይና፣ ኣብ ግብሪ እንድሕር ዘይንረአ ኮይና፣ ዘይንሰርሕ እንተኮይና፣ I think እቲ ካልእ ከከም ዘለዎ ክኸይድ እዩ። እቲ ግዜ ከዓ ቀዲሙና ከይድ ኣሎ፣ ኩነታት ይስዕረና ኣሎ። ፅባሕ ከዓ ነቲ ኩነታት ንኸነርክቦ ክንጎይ እውን ኩሉ ግዜ ዕድል ኣምሊጥና እንዳበልና ክንዛረብ ክንነብር ኢና። ስለዚ ኣብ ህሉው ኩነታትና ተበጊስና ተመርኩስና እንታይ ክንገብር ግባኣና ዝብል ሕቶ ክንምልስ ክንክእል ኣለና። በብወገንና መምስቲ ንራኸቦ ትካላት ኣሎ፣ እቲ ትካላት ዘሎ ትካላት ካብኡ ተበጊስና ግብራዊ ዝኾነ ስጉምትታት ኣብ ምውሳድ እንተንኣቱ ዝበለፀ እዩ በሃላይ ኣነ። የቐንየለይ፣ ወዲአ ኣለኹ። መብራት፣ ሕጂ እውን እንተኾነ ቁሩብ መብርሂ ኣላ ተድሊ። ክልቲኦም ሕቶታት፣ ክልቲኦም ኣሕዋት ብፆት ዝበልዎ፣ ጎይቶም ይኹን ዋላ ደስ በለ፣ እንታይ ይገበር? ትማሊ በይ ነርና ይብል ንኣብነት ጎይቶም፣ ሎሚ ኸ በይ ኣለና እዩ። ትማሊ ኣብዚ ዝሰራሕናዮ ናይ ቃልሲ ምፍሕፋሕ ወይ ናይ ቃልሲ መንኮርኮር በቲ ዝዓቕሙ ንደኽኦ ነርና። እቲ ዝሓለፈ ሓሊፉ ኢልና ተዛሪብና ኢና። እኹል ኣይነበረ ንሱ፣ ምኽንያቱ ኣተኣላልያ ናይ ቃልስና ንጠርናፊ ዘይኮነሲ ብዘይ ምኽንያታውን ብዘይ ስነ ፍልጠታውን መገዲ ንፈላለዩ ነርና ኢልና ገሊፅና። ሕጂ ግን እሱ ክኸውን የብሉን። ምስ ኩሉ ክንጋባኣሉ ዝግባኣና ኣገባብ ኣቀራርባና ክሳብ ቋንቋ ኢልና ተርጉምና ይመስለኒ። እዚ ደስ በለ ክብሎ ዝፀንሐ ሲ ኣይሰምዓና እንዶ ኮይኑ ኢዳ እቲ ንዛረቦ ዝፀናሕና ክሳብ ክንዲ ዝኣክል ዋላ ሓንቲ ከም ዘይተዛረብና ገይሩ እዩ ዘቕርቦ ዘሎ ከም ዝስምዓኒ ዘሎ ኣነ ማለት እየ። ንሕና ንብል ኣለና እኮ እንታይ ክግበር እዩ ዝብል ኣነ እየ እንዲ ኣቕራባይ ናይዚ ኣጀንዳ እዚ። ኣብ መወዳእታ እንታይ ክግበር ኣለዎ ዝብል ብለዋ ደረጃ ክሓልፍ ከሎ እዩ እቲ መዛዘሚ ዝወሃቦ እሞ ክግለፅ እዚ ብዙሕ ከዓ ኣይትተሃወኹ ወይ ከዓ መድረክ ሓዙ እሞ ባዕልኻትኩም ከዓ እንደገና እንታይ ክግበር ኣለዎ ትብልዎ ተኣምኑሉ ነገር ኮን ከዓ ተራኹም ሒዝኩም ከዓ ኣምህሩና ኢና ንብል እምበር መልስስ ንህብ ኣለና መስለኒ። እቲ ዝግለፅ ዘሎ መግለፂ እውን ቁኑዕ ኮይኑ ይስማዓኒ ዘሎ ኣነ ማለት እየ። የቐንየለይ። ርእይቶ ስለ ዝሓተተ እኮ እዩ ርእይቶ ዝህብ ዘሎ ሰብ። ኖ ኖ፣ እቲ ርእይቶ እንዲ ዝህብ ዘሎ ሰብ ያር ርእይቶ ግን ርእይቶ እኮ ብኦብጀክቲቪቲ ናቱ እዩ ክቐርብ ዘለዎ እምበር እንታይ ነገር ናይ ቀደም ኢኹም ትልፍልፉ ዘለኹም እኮ ይብለና ዘሎ። ኖ ኖ፣ ከምኣ ኣይኮነትን ነይራ። I don't want to go and argue፣ ግን ርእይቶ እንዲ ዝህብ ነይሩ። እታ ቋንቋ ኣብዚኣ እያ ትመፅእ፣ እታ ቋንቋ ኣብዚኣ እያ ትመፅእ። መብራት ደሓን ንቐፅል ጥራሕ። ኦኬ፣ ብርሃነ፣ ድሓር ንእሽተይ ኣብዚኣ ሓበሬታ ገብረ ዓንተወይ ብዙሕ ግዜ ናፀዊዕናካ ኣውሪድኩምን ኣለኹም ኢደይ ወሪዱ ገለ ኢልካ። I don't think there is no reason፣ ግን ብዙሕ ግዜ ፀዊዐካ ኣይመለሽካን ዓንተወይ። ስለዚ I don't know። መብራት። ሎን ብርሃን ኣሃ። ያ ምስ ደንጎየ ኣነ ኢደ ውሪደዮ፣ ምክንያቱ እቲ ክጥዕመና ግን ድሕር ኣሎ ግን ወላ ድሕሪ ብርሃነ ሃብዮ። ሶሪ። ብርሃነ ኣሎ፣ ድሓር ተስፋ ሚካኤል ኣሎ፣ ሰንጋል እውን ኢዱ ልዒሉ ኣሎ፣ ድሓር ሚካኤል እውን ካልኣይ ግዜ። ኦኬ፣ ጎን ብርሃነ። መርሓባ መብራት ሓብትና፣ ኣዳለውቲ እዚ ፕሮግራም ብዙሕ ምስጋና ይብፃሕኩም። ስኒትና ኔትወርክ ትገብርዎ ዘለኹም ፃዕሪ ኣዝዩ ዘሐብን እዩ። ብግደ ሓቂ ሓውና ተጋዳላይ ተወልደ ይበል ዘብል ሌክቸር ሂብካና። ታንኪዩ ተወልደ ሓውና። ፅቡቕ መሰረት ዝኸውን ንምዝርራብ ንምምይያጥ ዝሕግዝ መደረ ኢኻ ጌርካልና እሞ ብዙሕ ምስጋና ይብፃሕካ ንዓኻ እውን ተወልደ ሓወይ። እታ ሕቶይሲ ንእሽቶ እያ። ኣብዛ መወዳእታ እኳ ደስ በለን ጎይትኦም ጥቕስ ኣቢሎመን ነይሮም እዮም። ንዐአን ከም ሕቶ መልክዕ ገይረ ከቕርባ። ኣብ ሓደ ቃለ መጠይቕ ሓውና ሕሩይ ተድላ ዝበሎሲ እዛ ጥርናፈ ዝኣበየትናስ ኣብ መን ይመርሕ ስለ ንፃላእ እዩ። መን ይመርሕ እቲ ዝዓበየ ፀገምና እዩ ነይሩ ዝብል ሓሳብ ኣቕሪቡ። ሕጂ ግና ከምዛ ደስ በለ ዝበላ ኣብ ሃገር እስኻ እውን ኢልካያ ኢኻ ደጋጊምካ ተወልደ ሓወይ፣ ሃገር ትጠፍእ እያ ዘላ። እንታይ ንግበር እዩ እቲ ቀንዲ ሕቶ ክኸውን ዘለዎ ሕጂ። እንታይ ንግበር? ኣብ መሪሕነት ዶ ክንፃላእ ግባኣና እዩ? ሓደ ሃገራዊ ኮንፈረንስ ዶ ገለ ዶ ኣኼባ ተገይሩ ንሓደ ይረሓስና ኢልካ እኮ ኢኻ ከምቲ ናይ ኣቦታትና ቆፅሊ ውዲቕካ መሪሕነት ትፈጥር። ብመሪሕነት ክንፃላእ፣ ብመሪሕነት ጉዳይ ክጓተት ግቡእ ኣይኮነን እሞ ኣብ ምንታይ ንግበር ንክንከይድሲ ነዚ ዘለና ዓብዪ ፀገም ዝገለፅካዮ ተወልደ ሓወይ፣ ኣብ ሃገር ህልቂት፣ ኣብ ህዝባዊ ህልቂት፣ ኣብ ሃገር ውድቀት በፂሕናሉ ኣብ ዘለና ሃገር፣ ሃገር ትሽየጥ ኣብ ዘላትሉ ግዜስ እንታይ ኢና ክንገብር? ትማሊ ክንገብሮ ዝግበኣናስ ንፅባሕ ከ እንታይ ንግበር? እንታይ ስጉምቲ ኾን ክንወስድ ንኽእል? ኣብዚኣ መብዛሕትና ኣብዚኣ ዘለና ቁሩብ ማይ ዝሰተና ሰባት ኢና መስለኒ። ተራና እንታይ ክኸውን ኣለዎ? መን እዩ ሓደ ዝበሎም፣ እቲ ፀገምና ምልላይ ንፉዓት ኢና። ሓቁ እዩ ከዓ ፀገምና ምልላይ ኣዝና ንፉዓት ኢና። ኩሉ እቲ ፀገምና ዘይንፈልጦ ኣይኮነን። ባዕልኻ እውን ፅቡቅ ጌርካ ኣብሪህካዮ ኣለኻ ተወልደ። ኣገዳሲ እዩ ከዓ፣ እሱ እዩ እቲ መሰረት። ፀገምካ ከየለለኻ ናብ ፍታሕ ኣይትኸይድን ኢኻ። ሕጂ ግና ክንጓየ ክንክእል ኣለና። ኣብ ጥፍኣት ኢና ነምርሕ ዘለና። ትማሊ ትማሊ ተጠራኒፎም ትግራዎት ዝገብርዎ ዘለዉ ምንቅስቃስ የቕንኣኒ። እንታይ እዩ ወሪድና? እንታይ ኢና ኮይንና ሓየታት ንፉዓት ከም ዘይነበርና ኤርትራውያን ኣብ ከምዚ ዓዘቕቲ ወዲቕና ዘለና? እንታይ እዩ ክንገብር ዘለና? እዚ እቲ ቀንዲ ሕቶን መልስን ክርከቦ ዝግባእ እሞ ኣብኡ ቁሩብ ትንክፍ ተበልካልና እውን ምስቲ ተመክሮኻ ኣገናዚብካ ፅቡቅ ምኾነ። ታንኪዩ። ክህባ ዶ መብራት? ትምልስ ዶ? I think እታ ሕቶት ኣላ እንድያ፣ እንታይ ክግበር ኣለዎ እውን። I think ብርሃነ ቁሩብ መስለኒ ገለ ርእይቶ ሂቦም ነይሮም ሰባት፣ ግን ከተሕፅራ ተኽኢልካ ተወልደ፣ I would be very grateful። ስለምንታይ ኣለዉ ሰባት ግዜ ኣክል ስለ ሕራይ ኣቢልካ ተኣሽሙ ግበረ። ብሓቂ እንዳነውሓ ኣንዊሕኩማ ያ ሸኽ። ሕራይ ኣነ ብሓቂ እቲ እዚ ሕቶታት መሰረቱ ንዑ ኢና ተኣኪብና ዘለና። እዚ ሕቶታት እዚ ተዘይተመሊሱ ዝኾነ ነገር ክንገብር ኣይንኽእል ኢና እዩ ዘሎ። ኣብ ሃገርናስ እንታይ ይብሉ መስለኪ፣ እታ ትፈልጦስ ዘይትልውጦ ስለ ዝኾነት እቲ ሽግር ይብሉ። ወዮ ትፈልጦ እሞ ዘይትልውጦ እብሉ። ኩሉ ፀገምና ንፈልጦ ኣለና። ንኩሉ ፀገማትና ዝኣሊ ነገር ከዓ ክንሰርሕ ኣይተደለግን። ንኣብነት ውድባትና ኣብ ቅጫ ምስንካት ኣዝየን ንፉዓት እየን። ፅቡቅ ረጒድ ቅጫ እኳ ደኣ ጎጎ ከይተረፈ ይቕርባልና እየን። ናይ ቃልሲ መትከል ወይ ከዓ ፅሑፍ ማለት እዩ። ነቲ መኣዲ ነቲ ዝሰንከቶ ቅጫ ግን ክንበልዖ ንኩላህና ኣይበቃዕናን፣ ኣየብቃዕናን፣ ኣይሃባናን። እንተ ብቁርሲ ቆሪሰን ድየን ክባና፣ እንተ ብዓብዩ ብግናዕ ድየን ክባና፣ ኣኽሲበን ንህዝቢ ብሓደ መስመሩ ዝነፀረ ናይ ቃልሲ መኸተታቱ ከየቋረፀ ናብ ለውጢ ዘምፅእ ኣገባባት ገይርና ስለ ዘይተቃለስና ብውድባትና ኣመራርሓ ማለት እየ፣ ነዚ ዓወት እዚ ክንበፅሖ ኣይከኣልናን። ስለዚ ትማሊ በይ ነርና ኣብ መደባት ምውፃእን ኣብ ነገራት ምምማያትን ምዝራባት ብዛዕባኡ ጥራሕ ኢና ነርና። ሎሚ ግን እንታይ ይገበር ዝብል ኣሎ። ሎሚ ዝቐለለትን ዝሓፀረትን ሓንቲ መሲያ ደላ። እሳ ከዓ ሙሉእ ሪኮግኒሽን ነዚ ኣብ ኢትዮጵያ ዝግበር ዘሎ ፀገማት ኣብቲ ምንፃጉ ወይ ከዓ ኣብቲ ምኩናኑ ጥራሕ ዘይኮነሲ ምስቲ ፍትሓዊ ቃልሲ ዝቃለስ ዘሎ ናይ ህዝቢ ትግራይ ከም እምነተይ እዩ ዝሕጂ ናይ በይነይ። ምክንያቱ ካብ ትግራዋይ ንላዕሊ ትግራዋይ ክኸውን ዝፍትን ሰብ ኣሎ ዝብል ዘረባ ስለ ዝስማዕ ዘሎ ኩሉ ግዜ ከዓ ኣብዚ ናህና ናይ መጋቢኣና ስኒትና ከዓ ይፀሓፍ እዩ። ንሕና ትግራዎት ክንከውን ኣይኮንና ንደሊ ዘለና። ኣበይ ክንረኽቦ እሱ ደኣ? ዘይትኸውን ከዓ ኣይትኸውን ኢኻ። ክግበር ዘለዎ ግን ክንፈልጥ ኣለና። ዓንተቦይ ጠቒሰየ እንድየ ፀቢቐ። ናይ ውፅዓት ቃልሲ ናይ ናህና ቃልሲ መሰረታዊ እዩ። ጀመርቱ ንቃልሲ እኳ ደኣ ንሕና ውፅዓት ቃልሲ ክቃለሱ ኣለዎም ኢልና ዝኣመንና ንሕና ኢና። 17 ዓመት ቅድሚ ተጋሩ ተቃሊሱ። ምስ ተጋሩ ከዓ 17 ዓመት ወሰኹሉ 30ን ገለ መለን ዓመት ማለት እዩ ተቃሊሱ። እዚ ከምዚ ዝተቃለስና ምስ ዝተመክሮና ግን ፈታሕቲ ናይቲ ሽግር ኮይንና ኣይተረኸብናን። ክንድቲ ንሕና ክንዓኮሉ ዝግባኣናን ዕድመ ዝበላዕናዮ ኣብ ቃልስን እሞ ከዓ ከየቋረፅና ማለት እዩ። ውፅኢቱ ግን ኣይተሰፍረን ዘሎ። መዐቀኒ ናይ ቃልሲ ከዓ ምስፋር ማለት እዩ። ንኣብነት 5 ኪሎ ሃበኒ ተይልሃካ 5 ኪሎ ተዘይተመዚና ዘድሊ መልእኽቲ የብፃሕካዮ ማለት እዩ። ስለዚ 5 ኪሎ ስለ ዘይሃብካ ከምቲ ዝጠራዕካዮ ኣይኮነን ዘሎ ማለት እዩ። ህዝቢ ኤርትራ ከዓ ሓደ ኮይኑ ስለምንታይ ዘይተቃለሰ? ንቃልሱ ውፅኢት ክህብ ምእንቲ ክንገብሮ ዝግባኣና እምበኣር ከስ ሕጂ ዓንተቦይ እውን ጠቒሰየ። ኣብ ዝኾነ ይኹን ነገር ግዙፍ ነገራት ንግደፎ እሞ ኣብ ሰለስተ ነገር ንሰማማዕ እኮ ኢለ። ሓደ ናይ ሓባር ፖለቲካ መራሒት ኮይና እትውከል ሓንቲ ቦዲ ወይ ሓንቲ ኣካል ምጥራይ፣ ኣብ ዲፕሎማሲካዊ ይኹን ኣብ ናይ ምጣነ ሃብታዊ ናይ ሴም ካዝና ማለት እዩ፣ ሓባራዊ ካዝና ከተርብሓና ትኽእል ሰለስተ ክፍልታት ዘለዋ ጥራሕ ሓድነት ክንገብር ኣለና። በዚኦም ተመሪሕና ሪኮግኒሽን ሂብና ክንሰርሕ ምእንቲ ካብ ኩሉ፣ ካብ ይኣክል፣ ካብ ናይ ውድባት፣ ካብ ሲቪካዊ ማሕበራት ኮታ ዋላ ካብ ውልቀ ሰብ ለባማትን ምሁራትን ኣለውና፣ ናይ ሕጊ ምሁራት ኣለውና። ንኣብነት ኣብቲ እንታይ ይገበር ዝብል ሲ ቀዳማይ ኣነ ሕቶ ዝቐርበሎም ወይ ከዓ ምሕፅንታ ዝቐርበሎም ነቶም ናይ ሕጊ ምሁራት እዩ። እዞም ናይ ሕጊ ምሁራት እዚኣቶም ብጉዳይ ናይ ሃገርና ከመይ ክኸውን ከም ዘሎ ኣብ ሕጋዊ ኣቀራርባ ኣብ ዓለም ክሕለቑልና ኣለዎም፣ ክነግሩና ኣለዎም። ስለምንታይ ሕጂ ተጋሩ ኣብ ናይ ዓለም ክፍረድ ከም ዘለዎ ኢሎም ፔቲሽን እናፀሓፉ ሕቶታት እናሓተቱ ንናይ ዓለም ሕቶ ክሕተቱ ከም ዘለዎ ኢሳያስን ኣብይን ይገብሩ ኣለዉ? ዋይነት ንሕና ቅድሚኦም ዝጀመርና ቃልሲ ንሕና ከዓ ምስኦም ተሰዲድና ኣለና ኣብዚ ዓለም እዚ። ምሁራት ከ የብልናን ዲና? ናይ ሙያ ምሁራት የብልናን ዲና ነዚ ዝገብሩ? ስለዚ እቶም ናይ ሕጊ ምሁራት ኣብ ከምዚ ክዋስኡ ኣለዎም። ብኸመይ ጌርና ንሕና ንፀላኢና ብሕጋዊ መገዲ ብዓለም ነቕርቦ? ሓደ። ካልኣይ ሓደ ሓይሊ ክኸውን ዝኽእል ሓደ ከዚና ክህልወና ኣሎ። ሓደ ናይ ምጣነ ሃብቲ ሳንዱቅ ክህልወና ኣሎ። ሳልሳይ ኣብቲ ናይ ዲፕሎማሲ ዝዋሳእ ፕሮፓጋንዳውን ፖለቲካውን ምውሳእ ዘለዎ ናይ ዜና ክህልወና ኣለዎ። ኣካላዊ ርክብ ዝገብር ከዓ ናይ ዲፕሎማሲ ተንቀሳቃሳይ ኣካል ከዓ ክንገብር ኣለና። Within few people ኩሉ እቲ ፕሮግራማት እቲ ክስራዕ ይኽእል እዩ እሞ ሃየ ኣብ ከምዚ ምግባር ንጠርነፍ ኩላህና። እዚ እቲ ዝግባኣና ዘሎ። ብዛዕባ ናይ ትግራይ እንድሕር ኮይኑ ግን ፈቲና ኣይፈቲና እቲ መኸተ ይቕፅል ኣሎ። ክምክትዎ ዘለዎም ሰብኡት፣ ክምክትዎ ዘለዎም ህዝቢ ሓባራዊ ስራሕ ሰሪሖም ይምክቱ ኣለዉ። ኣይክሰዓሩን እዮም ከዓ። ንሕና ከዓ ኣብቲ ንሳቶም ዝዕወትሉ ዘለዉ ዓወት ኣለና መኽሰብ፣ ኣለና ረብሓ። ፀላኢና እዩ ድሕምሸሽ ዘሎ ብክልቲኡ፣ ብኣምሓራ ድመፀ ኣምሓራ ይኹን ፀላኢና ይኹን ዋላ ብኢሳያስ ዝተወጠነ ፀላኢና። ኮታ ደቅና እንደመረግፉ ኣለዉ እምበር እቲ ዝገብርዎ ዘለዉ መኸተ ንኩላህና ዘገልግል እዩ እናበልኩ የቐንየለይ። ሕጂ እሱ ኢና ክንገብር ዘለና። ተስፋንኪኤል። የስ፣ ኣለኹ። ተስፋንኪኤል ኣለኻ ዶ? ኣለኹ። Go ahead፣ ተስፋንኪኤል። እስማዕ ዘለኹ? እወ፣ እወ፣ ንሰምዓካ ኣለና። ፅቡቅ እዩ። የቐንየልና። ረሲዕኹም ኣለኹም። ዶክተር ገብረ ድሕሪ ኣነ ኢልኩም ነርኩም እሞ ረሲዕኩሞ። ኦኬ። ግን ደሓን ኦኬ፣ ኣሎ። ኖ፣ ኖ፣ go ahead፣ ተስፋንኪኤል። ብላየ ምናልባት ክቡር ሓውና ኣቶ ተወልደ ሃብተ ኢኻ ትበሃል ብለኒ፣ ቅድሚ ሕጂ እኳ ኣይተረኣየናን ኣይትፈልጠንን ትኸውን። ኣብ ዩኬ ይቕመጥ፣ ተስፋ ሚካኤል ሓይሎም ከዓ በሃል። ቃልሲ ኣብ ተጋድሎ ሓርነት ኤርትራ ምስ ፀላኢ ክሳድ ክሳድ ተሓናኒቑ ክሳዕ ፃዕዳ ክርስትያን ኣመሓድር ከም ዘሎ ዝነበረ ይኣምን እየ። ኣብዚ ስደት ምስ ኣቶ ግን፣ ኣብ ስደት ምስ ኣቶ ግን ዋላ ንተቃወምቲ ንኣክል ኣበይ ነይሮም እዮም ዝበሉ ኣባላት ናይ ተጋድሎ ሓርነት ኤርትራ እዮም። ኣይተሓጎሰሉ። ኣብዚ ኣለዉ ኣሕዋትና ዝፈልጡ ምሳይ ይሰምዑን ኣለዉ። ነቲ ስራሕ እውን ፋሕ ፋሕ ኣቢሎም ከይምእኮት ኣነ ክሓልፍ፣ ኣነ ክሓልፍ ጠጠው ኣቢሎሞ ዝነበሩ ክሳዕ ይኣክል እዋን ንሳቶም እዮም። ናይ ቀደም ኣስተዋፅኦ ኣብ ታሪክ ዝገብር ዝጥንቀፍ ኣይኮነን፣ ኣብ ቦትኡ ኣሎ። ኣብዚ ናይዚ እዋን እዚ ኢና ኣነ እንተዘይመራሕኩላስ ብድሕሪኣ ኣይትብቀል ዝብሉ መራሕቲ ርእየ እየ ኣነ። ይኣክል ግን ዌል ኦርጋናይዝ እዩ። ጀብሃ ኣለዎም፣ ሻዕብያ ኣለዎም፣ ዓበይቲ ኣለዎም፣ ንኣሽቱ ኣለዎም፣ ክውንጨፍ እዩ። እንተኸኣልኩም እዞም ክቡራት ተመክሮ ዘለኩም ኣማኸርቲ ናቶም ኮይንኩም እዕብይዎ። ካብኡ ተረፈ ግን ዝበለ እንተበለ እቲ ውድባት ዕድመይ ንእሽተይ ኣይኮነን፣ ኩሉ ተመክሮ ኣለኒ፣ ዘርከብኩሉ እዩ። ዝበልኩም እንተበልኩም ሓደ ንኹን እንተበልኩም ዝፈላለየኩም የብሉን። ጠባያትኩም ይፈላለየኩም ዘሎ ንኣክል እዕብዩ እንዳበልኩ እዝን ወድሓንኩምኒ። ብሓቂ ዮሃንስ ፀጋይ ከዓ በርሀ ከዓ የቐንየልና። ከምዚ ጌርካ ነዚ ህዝቢ ኣኪብካ ኦርጋናይዝ ጌርካ ከተዛርቦ ምምሳይካ ከዓ ዕድመ ሃበልና ይብል። ወዲአ ኣለኹ ክብርቲ ሓፍትና። ኦኬ፣ ታንክ ዩ ተስፋንኪኤል። ገብረ ናባኻ ዶ ክመፅእ ሕጂ? ደሓር ሰንጋል ኣሎ ብድሕሪኡ። ገብረ ሕጂ እውን ከይዱ ይመስለኒ። ኣሎ፣ ኣሎ፣ መፅእ እዩ። ኣትላ ክኸይድ ደኣ። ኦ ገብረ፣ ኦ ገብረ። እንታይ ደኣ፣ እንታይ እዮም ዝብሉ ኣቦታትክሲ? ኮፍ ኣባህላ ፀይቆምሲ ምስ ዓዳላ ይበኣሱ ይበሃል ማለት እዩ። ሕጂ እዘን ገብረ በዚሐን እንድየን፣ ገብረ ክበሃል ከሎ ተመንጢላ ማለት እዩ። እምበር ኣነ ካብ መጀመርያ ዘልዓልኩ እየ። ብዝኾነ ደሓን፣ Go on፣ ኣይነበርካን፣ ፀገም የለን። ኣብ ስራሕ ስለ ዝኾንኩ እንዳሰራሕኩ ፀገም የለን። ኦኬ፣ ክዛረብ ኦኬ፣ ከምኡ ደኣ በል። ዝብለኩም ንጥራይ ዝዛረብ ዘለኹ እምበር። ዝኾነ የቐንየልና ነቲ መደብ፣ ነቲ ፕሮግራም ዘቕረበ ኩሉ የቐንየልና ክብል ይደሊ። ቅድሚ ናብ ሓሳበይ ምእታወይ፣ ኣምባሳደር ኣድሓኖም ዓሪፉ ስለ ዘሎ፣ ነቶም ትፈልጥዎ ፅንዓት ይሃብኩም። ዝኾነ ንኩሉ ህዝቢ ኤርትራ ፅንዓት ይሃቦ ይብል ማለት እዩ። ክብሪ ሃብካ። Thank you። ብዝኾነ Yeah, it is. ብዝኾነ፣ ወል፣ እቲ ርእስቲ ኣገዳሲ እዩ ማለት ጉዳይ ሓድነት እንድዩ። ሕጂ ብዛዕባ ሓድነት ክዛረብ ከለኻ ሲ ሓደ ኣይኮናን ኢኻ ትብል ዘለኻ፣ ከምኡ ኢኻ ትብገስ ዘለኻ። ሕጂ እቲ ዝቕፅል ሕቶ እንታይ እዩ ዝመፅእ? ስለምንታይ ሓደ ኣይኮናን? እንታይ እዩ ፍልልይና? እንታይ እዩ ዝፈልየና ትብል? ደሓር ከዓ እሞ ከምኡ እንድሕር ኮይኑስ እዚኦም እንድሕር ኮይኖም ዝፈልዩናስ ከመይ ጌርና ደኣ ኣብ ሓደ ንመፅእ ከዓ ኢልካ ከዓ ንዕኡ መልሲ ዝኸውን ተዳሊ እንዲኻ። ኣነ ግን ብምንታይ እየ ዝሪኦ ምስቲ መግለፂ ዝወሃብ ዝነበረ ማለት እዩ ኖ፣ ፀገምና ናይ ብሓቂ ክንለሊ ስለ ዘይከኣልና ዝብል ንመን እዩ ኻ ትብሎ እዩ ትሕቶ። ብዓንዳ ርእሱ ናይ መርሕነት ፍሽለት ኢለ እየ ዝገልፆ ማለት እዩ። ሕጂ ናብኡ ከይከድኩ ሕጂ እንታይ እዩ ዘድልየና ናብ ዝብል ምናልባት ክሕግዘና እሞ ሕቶታት ኣለዋ ንኸ እግረ መንገደይ ክድርብየን ዝደሊ ማለት እዩ። እቲ ሕጂ ንሓስቦ ዘለና ናበይ ገፅና ኢና ክንከይድ ንደሊ ዘለና ንብል ካብቲ ተመክሮ ንዕኡ መዚና ሕጂ ክንገብሮ ዝግባአና ነገራት ከዓኒ ኣየናይ ክንብል ክንክእል ኣለና። ስለዚ ሕጂ ተመክሮና እንድሕር ደኣ ክንመዝን እንድሕር ኮይንና፣ እዚ ሕጂ ተፈጢሩ ዘሎ ኩነታት ናይ ብሓቂ ፈታኒ ኮይኑ ንደንበ ተቃውሞ ዝፈተነ እዩ። ስለ ደንበ ተቃውሞ ኣነ ሕጂ ኣይተሓዘሎ ኢኹም፣ ከምታ ተወልደ ዝበላ ከም ዘላታ እንድያ። ሕጂ ደንበ ተቃውሞ ክትብል ከለኻሲ ነፍሲ ወከፍ ሰብ ኣብ ደንበ ተቃውሞ ዘሎ ኣይኮነን። ሕጂ ብዓይኒ ትካል ኢኻ ክትሪኦ ዘለካ። ስለዚ ሊደርሽፕ ማለት እዩ። ናይ ደንበ ተቃውሞ ሊደርሽፕ ፌል ገይሩ እዩ። ስለዚ ሕጂ ካብኡ ኢና ክንብገስ ዘለና። ስለዚ እሱ እንድሕር ደኣ ኮይኑ እንታይ ኢና ክንገብር ዘለና ናብ ዝብል ከዓ ንከይድ። ስለዚ ከምቲ ክንከዶ ዝፀናሕና ክንከይድ ኣይንኽእል ኢና። ሕጂ ኣብ ባይታ ዘሎ ክውንነት ተለዊጡ ስለ ዘሎ ምስቲ ባይታ ዘሎ ክውንነት ክኸይድ ዝኽእል ኣገባብ ክንከይድ ኣለና ዝብል እምነት ኣለኒ። ስለዚ ኣነ ሕጂ ናይ ሕቶ ናይ ኤርትራ ንምፍታሕ እንታይ እዩ ዘድሊ እንድሕር ኢልኩምኒ ሰውራ ምጅማር እዩ። ስለዚ ሰውራ ክጅመር እንድሕር ደኣ ኮይኑ ከዓ ናይ ህዝቢ ስለ ዝኾነ ህዝቢ ኣብቲ ዝፍጠር ሰውራ ኣብኡ እዩ ክዓስል ዘለዎ። ሕጂ እዚ ውድብ ካልእ ዶ ካልእ ዝበሃል ከም መቃለሲ እንድሕር ደኣ ኮይኑ ካልእ ሕቶ እዩ። ስለዚ እቲ ኣጀንዳ ንሱ እንተኮይኑ ከዓኒ እቲ ዝፀንሐ ኣገባብ ኣካይዳ ክኸይድ ኣይኽእልን እዩ። ምክንያቱ ስለምንታይ ንፈላለ እንድሕር ኢልኩም ክንፈላለ ስለ ዘለና እምበር ዘፈላለ መሰረታዊ ፋንዳመንታል ዝኾነ ሃገራዊ ሕቶ ወይ ከዓ ስለ ዘሎ ከም ዘይኮነ ኩልኩም ስለ ትፈልጥዎ ማለት እዩ። ስለዚ እቲ ሓንቲ ክንርዳእ ዘለና ከዓ ኢሳያስ ንብረት ናይ ኢትዮጵያ እዩ ካብ ቀደም ይኹን ሕጂ። ስለዚ ኢሳያስ ዝገብሮ ዘሎ ሕጂ መደብና ብኡ ክስራዕ የብሉን ማለት እዩ። እሱ ከም ውዱእ ነገር ወሲድና ንሕና እንታይ ክንገብር ኣለና ኢልና ክንሓትት ዘለና ኮይኑ ይስምዓኒ እሞ ሕጂ ብወገነይ ንተወልደ ክሓቶ ዝደሊ እንታይ እዩ እቲ መሰረታዊ ፀገምና ሲ ንስለ ምቅላስ ኢልካ ምቅላስ ካልእ እንድዩ፣ ተቃለስቲ ምንባርና ንምርግጋፅ ንገብሮ ድዩ እቲ ቃልሲ ደንበ ተቃውሞ እቲ ውድባት ዝበሃል ዘሎ ወይሲ ሕቶ ናይ ኤርትራ ንምፍታሕ እዩ? ሕቶ ናይ ኤርትራ ምፍታሕ እንድሕር ኮይኑ ከዓኒ መደባቱ ሕጂ ወይ ከዓ ተመክሩ መዚኑ ሲ ሕጂ ብዚ ሰዓት እዚ ምስቲ ባይታ ዘሎ ክውንነት ክኸይድ ዝኽእል ነገር ክገብር የብሉን ድዩ? ብርእይቶኻ እንታይ ይመስለካ ክብል ዝደሊ ማለት እዩ። ምክንያቱ ብዙሕ ግዜ ዝፅግመና ነገር እንድሕር ኣሎ ኮይኑ እሱ እዩ። ማለትሲ ነተን ውድባት ካልእ ካልእ ምባል ኣፀጋሚ እዩ። ሓደ ክነስተባህለሉ ዘለና ካብቲ ክንመዝኖ ዝግብኣና ዝብሎ እንታይ እዩ ሕጂ ኣብ ደንበ ፍትሒ በዚ ተፈጢሩ ዘሎ ኩነታት ሕጂ ክልተ ዓይነት ህግደፍ ተፈጢሮም ኣለዉ። ስለዚ እቲ ሓደ ካብቲ ክንመዝኖ ዝግብኣና ንሱ እዩ ማለት እዩ። ኣነ ካብ ብወገነይ እቶም ናይ ቀደም ህግደፍ ቁፅሪ 1 እየ ዝብሎም፣ ካብዚ ደንበ ተቃውሞ ተፈጢሮም ዘሎ ከዓ ቁፅሪ 2ን ቁፅሪ 3ን እዩ። ስለዚ እዚ ኣብ ግምት እቲና ንሃገርና ክነድሕን እንድሕር ደኣ ኮይንና ሲ ሕጂ ናይ ህዝቢ ቃልሲ ክንጅምር ደይብልናን ኢና። ንዑ እንድሕር ደኣ ኮይኑ ከዓኒ ውድበይ ውድብ ኢልካ ዝፈላለ ነገር ዘይኮነ ነቲ ቃልሲ ንምዕዃኽ ስለ ዝኾነ ሲቪክ ዋላ ፖለቲካ ኢልካ ዝፈላለ ነገር ኮይኑ ኣይስምዓንን እሞ ነዚኣ ብኸመይ ትሪኣ እየ ክብሎ ደልየ። ብዝተረፈ የቐንየልና። ኦኬ፣ ናባይ ድዩ መብራት? You welcome. I think እቲ ሕቶ ይደጋገም ኣሎ። ሓደ ብሓደ ክንገብሮ ደሓን። ሓፂር መልሲ ኣለዎ፣ ሓፂር መልሲ ኣለዎ መብራት። እወ፣ ምክንያቱ ሰዓት ኣኺላ እያ ሕጂ። And I'm sorry፣ ምክንያቱ ኣለዉ ሰለስተ ኣርባዕተ ሰብ ኣለዉ ኦልሬዲ ሓፍ ኣቢሎም ዘለዉ። One, two, three. ያው እቲ ሕቶ ተመሊሱ እንድዩ፣ ሓቅኺ ኢኺ። ግን ስለዚ ደጋገም ስለ ዘሎ እቲ መልሲ፣ that's why። ዶክተር፣ እቲ መልሲ ንግዚኡ ዝመጣጠን ስራሕ ተደይ ሰሪሕና ዝኾነ ዓይነት መልሲ ዝምለስ የለን። ግደፍ ዶ ሰውራን ግደፍ ዶ ዓወትን ሃገራዊ ሕቶን እዩ ዝብል ዘሎ። ትኽክል ኣለኻ፣ ትኽክል ኣለኻ። ከምኡ ስለ ዝኾነ ከዓ ኢና ንሕና ኣገባብ ኣቃላልሳና ዝነበረ ስጋብ ሕጂ ውፅኢት ኣይሃበን። 5 ኪሎ ዝደለየ 5 ኪሎ ተዘይሂብካዮ ጎደሎ ኣወሃህባ ስለ ዘለዎ ኣይበቕዖን እዩ። ስለዚ ብመጠን ናይቲ ዝጥለብ ዘሎ ኩነታትን መድረኽን ክንከይድ ኣለና ዝብል ናይ ቃልሲ ሜላን ናይ ቃልሲ ስትራቴጂን ከነውፅእ ይግብኣና እዩ። እዚ ከዓ ብዘይ ቀልዓለም ውድባት ሓባራዊ ኣሰራርሓ ዘምፅእ ሓደ ግዝያዊ መሪሕነት ክገብር ኣለዎ። ብሕጊ ዝሰርሕ፣ ንሕጊ ዝምእዘዝ ሓደ። ካልኣይ እቲ ኣብ መንጎናን ኣብ መንጎ እቲ ሲቪካዊ ማሕበር ወይ ከዓ ንኣክል ገለታት ኮታ ዝኾነ ምንቅስቃሳት ዘሎ ፍልልይ ኣብ ናይ ሃገራዊ ሕቶ የብልናን። ሃገራዊ ረብሓና ከዓ ናይ ኩላህና መክሰብ ስለ ዝኾነ ኣከባብራን ኣቀባብላናን ኩሉ ግዜ ብምቕሉል ኣገባባትን ብሓቀኛ ግን መርገፅ ብስነ ኦነስትሊ ማለት እዩ ቢንግ ኦፕን ክንገብሮ ዝግብኣና ጌርና ኣቀራርባ ጌርና ክንጥርንፍ ይግብኣና። ኣዘርዋይስ ሓደ እውን ካብ ዓዲ እንግሊዝ ዝሓተቶ ነይሩ፣ ውድባት ዓሪፍክን ሱቕ በላ እቲ ይኣክል ግን ድላይ ስራሕ ዝብል ነይሩ። እሱ እውን እኹል ኣይኮነን። ዋላ ንሳቶም ተዝኸዱ እውን ኣይውድእዎን እዮም እቲ ነገር። ሎሚ ግደፍ ዶ ሓደ ውድብ ወይ ከዓ ዝተጠርነፈ ሓይሊ ሲ ውልቀ ሰብ ከይተረፈ እውን ክንጥርንፎ ዝግብኣና እዩ እየ ድብል ማለት እየ። ህዝባዊ ቃልሲ ይጀመር ትብሎ ዘለኻ ብባህሪኡ እኮ እዚ ውድባዊ ቃልሲ እኮ ህዝባዊ ቃልሲ እዩ። መዓስ ናይ ጦር ሰራዊት ወይ ከዓ ናይ ስሩዕ ሰራዊት ናይ ሓደ ወታደራዊ ሓይሊ ኮይኑ እቲ ውድብ ሰውራ ኤርትራ እኮ ህዝባዊ ሰውራ እዩ። ካብ ህዝቢ ምስ ህዝቢ እዩ ዝካየድ ነይሩ። ስለዚ ባይ ኔቸር እቲ ቃልስና ህዝባዊ ቃልሲ እዩ። የቐንየለይ። ኦኬ፣ ታንክ ዩ ተወልደ። ሰንጋል ኣለኻ ዶ ሰንጋል? ኣለኹ፣ ኣለኹ፣ ኣለኹ። ኦኬ፣ ጎ ኣሄድ ሰንጋል። የቐንየለይ ንኣቕራቢ ይኹን ነዚ ናይ ሲኒትና ሜድያ ነዚ ከምዚ ኣገዳሲ ሃገራዊ ሕቶ ኣልዒልና ክንዝቲ ስለ ዕድል ዝኸፈትኩምና የመስግን። ግዜ ንምቁጣብ ናብተን ርእይተይ ክቕፅል። እንታይ እዩ እቲ ሕቶ? ሓድነት ኢና ንብል ዘለና። ሓድነት፣ ሓድነት፣ ሓድነት ክንብል ግን መዋዕልና ኮይኑ፣ ዋላ ናይ ቀደም ሓደ ኩኑ ይብሉና ነይሮም ኣቦታትና፣ ሓደ ኣይኮናን። ውፅኢቱ ከዓ ርኢናዮ። ብድሕሪኡ ሓድነት እንዳተባህለ ሕጂ እንታይ እዩ ናብቲ ጉዳይ ናይ ግድነት ንሕናሲ ሓደ ናሽናል ካውንስል ነዚ ኣብ ዲያስፖራ ዘሎ ዝጥርንፍ ሓደ ናሽናል ካውንስል ግድነት ከም ዘድልየና ዘጠራጥር ነገር ኣይኮነን። ኣብ ሓደ ንኹን ዶ ኣይንኹን፣ ሓደ ቫንጋርድ ኦርጋናይዜሽን ዝበሃል ይሃሉ ዶ ኣይሃሉ ዘካትዕ ጉዳይ ስለ ዝኾነ ኣነ ብከምኡ ኣይምጠመትክዎን። ምክንያቱ ጥርናፈታት ሰብኣዊ መሰል እዩ። መሰል ስለ ዝኾነ ሰብ ብዝደለዮ ክጥርነፍ እዩ። ናይ ግድነት ኣብ ሓደ ክመፅእ ከነገድድ የብልናን። ምክንያቱ ዴሞክራሲ ኢና ንብል ዘለና። እንታይ ኢና ክንግደስ ዘለና ግን ከመይ ጌርና ኣተሓሳስባና ኣብ ሓደ ናሽናል ካውንስል ንኩልና ዝጥርንፈና ብከመይ ጌርና ንመስርት ንዝብል ግን ኣገዳሲ ሕቶ ስለ ዝኾነ ካብኣ ክብገስ ደልየ ዘለኹ። ቅድሚ ሕጂ ተፈቲኑ ነይሩ እሞ ኣይሰለጠን። እዎ ኣይሰለጠን። ስለምንታይ? ወይ ኣብ እቲ ፀገማት ኣብ ምልላይ ፀገም ነይሩና፣ ወይ እቲ መካኒዝም ኢልና ዝሃንደስናዮ ፀገም ነይርዎ። ስለዚ ደጋጊምና ክንፍትሾ ይግባኣና። ስለዚ ግን ከስርሕ ዝኽእል ግን እንተ ደኣ ተጠንቂቕና ሒዝናዮ፣ ድኽመታትና ከመይ ጌርና ነለሊ፣ እንደገና እቲ መካኒዝም ንብሎ ዘለና ከመይ ገይሩ ንኩልና ዘሰማምዕ ይኸውን ክንስእሎ ይግባኣና። ስኒት ሓንቲ ሰነድ ኣዳልያ ነይራ ነዚ ዝምልከት። ስኒትና እታ ኣነ ዘለኳ ጥርናፈ ማለት እያ። ካልኦት ከምኡ ዝኣመሰለ ሰነድ ዝተዳለወ ክሳብ ሕጂ ኣይረኣኹን። ስለዚ ተወልደ ሕጂ ተበጊሱ ኣሎ፣ ብፅሑፍ እሞ የቕርቦ። ካልኦት እውን ከምኡ ዝኣመሰለ ብፅሑፍ እንተ ደኣ ቀሪቡ፣ ዳሕራይ እቲ ኣብኡ ቀሪቡ ዘሎ ዲያሎግ እንተንገብረሉ ኣየናይ ይሓይሽ፣ ስለምንታይ እዚ ኸ ዝብል ናብኡ እንተኸይ። ስለዚ እዛ ናይ ሎሚ ኣገዳሲት እያ፣ መንጠሪ ባይታ እያ። ነቲ ካልኣይ ክንገብሮ ዘለና ግን እንታይ እዩ? ነቲ ኣቐዲሞም ከምዚ ተበግሶ ወሲዶም ኣቕሪቦም ዝነበሩ እንታይ እቲ ፀገማት ንነፍሲ ወከፉ ይገምገም። ንኣብነት ስኒት ዘቕረብናዮ ፕሮፖዛል ስለ ዝነበረ ንሱ እንተዝግምገም ሓንቲ ቲም ኮይና ገምጊማ እንተተቐርብ ናይ ካልኦትን ሽዑ ገምጋማት እንዳገበርና እንዳሃብተምናዮ ክንከይድ ንኽእል ኢና። ስለዚ እቲ ሕፅረታትና ጉድለታትና ኣበይ ከም ዝነበረ ርኢና ናብ ዋን ናሽናል ካውንስል ከብፅሓና ዝኽእል እዚ ናይ ቫንጋርድ ኦርጋናይዜሽን ዝብል ኣተሓሕዛ ግን ግዜኡ ዝሓለፎ መድረኹ ዝሓለፎ ስለ ዝኾነ ዋላ እንተደለናዮ ሕጂ ከነተግብሮ ዘይንኽእል ጉዳይ ምዃኑ ግን ከነስተብህለሉ ዘለና ኮይኑ ስማዓኒ። የቐንየለይ፣ ወዲአ ኣለኹ። Thank you, thank you ሰንገል። መን ኣሎ ሕጂ? ፋሚልየ ተኽለ። ሃሎ ስድራ ተኽለ፣ ኣለኻ ዲኻ? ሚካኤል በየነ። ኣለኹ፣ ኣለኹ፣ ኣለኹ። ስማዕ ኣለኹ ደ? እወ፣ ሰምዓካ ኣለና። ኦኬ፣ መጀመርያ ሰላም ንኩልኹም። ስኒት ነዚ መደብ ኣዳሊኹም፣ ሓፍትና መብራት ከዓ ፅቡቕቲ ናይ ምእላይ። ብቐፃል ቅድሚ እቲ ኩሉ ከምቲ ሓወይ ዝበሎ ናይ ክቡር ሓውና ገዲም ተጋዳላይ ኣድሓኖም ገብረ ማርያም ሎሚ ዕረፍቲ መርዲ ኢና ሰሚዕና ማለት እዩ። ብጣዕሚ ዘሕዝን እዩ። በብሓደ ሰብ ሓደ ንእስነቶም ንሃገር በጅዮም ሓመድ ዓዶም ክስእኑ፣ ካብ ስድርኦም ምፍላይ ጥራሕ ዘይኮነስ ኣብ መወዳእታ እውን ካብ ሓመድ ዓዶም ክስእኑ ከምቶም ብፆቱን ኣሕዋቱን ገዳይም ዝሓለፉ ኩሎም፣ ሕጂ ናይ ሻዕብያ ጀብሃን ዘይኮነ ከምቶም ገዳይም ከምኡ ምሕላፉ ብጣዕሚ ዘሕዝን እዩ። እዚ ርኢና ከዓ ብድሆ ንብል መጀመርያ ንዑ መንግስቲ ሰማይ ይሃቦ፣ ንስድራ ቤትን ንኩሉ ከዓ ፅንዓት ይሃብ ይብል። ኣብቲ ናይቲ መደብ ናይ ሎሚ ዝነበረ ሲቪካዊ ማሕበራትን ብዛዕባ ውድባትን ዝብል ኮይኑ፣ ቅድሚ ናብኣ እቲ ፅቡቅ ኣርእሲ ከም ኣባሃሉ ኣጀንዳ ስለምንታይ ይመፅእ ኣይኮነን ትሕቶ ክትዛረበሉ፣ ግን እዋናዊ ኣነ ከም ኣነ እንድሕር ኮይነ ከም እዋናዊ ክብሎ ከማን ኣይኮን። ምክንያቱ ኩሉ ኩነታት ኤርትራ ሎሚ ከም መዘናግዒ ዘይኮነ ውድባትን ሲቪካ እንታይ ክገብራ ኣለዎን ዘይኮነስ ነብሲ ወከፍ ሰብ እንታይ ክገብራ ኣለዎ እዩ ዝግብኦ። ኣብኡ ግን ኣይኮናን ዘለና። ኤርትራ ሎሚ ከም መፀውዒ እያ ዘላ እምበር ሓውና ፅቡቅ ገይሩ ገሊፅዎ እዩ። የላን እኮ ኢሳያስ ሕጂ ሓደ ሰብ መፂኡ ተዝቐትሎስ መን ክቕበሎ? ሰኑይ ኣኼባ ኣብ ኤሮጳ ሕብረት ኣሎ። ብዛዕባኡ እዚ ውሳኔ ክሕልፍ እሞ ንዑ ናይ ደገ ተቐበሉ ዝብል ኣካል ተዝህሉስ መን ክቕበል ዝኽእል? የብላን። ከም ታሪክ ፈሽልና ዝኸሰርና ኢና ዘለና ማለት እዩ። ጎረባብትና ተጋሩ ነኺሶም ይዋግኡ ኣለዉ። ንትግራይ ዝኸደ ጥሕሎ ትግራይን ስዋ ዓድዋን መቂርዎ ኣይኮነን ክቃለስ ኢሉ ዝኸይ ዘሎ ሰብ እምበር። ናይ ኤሮጳ ገንዘብ እንዳተቐበለ ብኡ እንዳነበሩ ከለዉ ናብኡ ዝኸደ ግን ከም ዕሱብ ናይ ወያነ ጌርካ ምዝራብ እዚ ሓቂ ናይ ክሳት ኣይኮነን፣ ፅቡቅ ኣይኮነን። እሱ ከዓ ጎዲእና ነንሕድና ክንተሃራረም። ኣብቲያ ሓወይ ተወልደ ሃብ ዝበልካዮ ኢሳያስ ጠላም ትብሎ፣ ኣነ ጠላም ጉጅለ ኢሳያስ ንብል ምክንያቱ ከምፅኦ ሓፂር ሓፂር ክብል ኢሳያስ ጠላም ዝብሎ ምክንያቱ ንህዝባዊ ግንባር መሪሑ ዝኣተወ ብመሪሕነት ብጉባኤ ሓሊፉ መሪሕነት ኮይኑ እምበር ብኢደ ወነኑ ኣይኮነ ስልጣን ሒዙ። እዚ ሓደ ካብቲ ጥልመት ዝገበሮ እዩ። ሃገራዊ ዴሞክራሲያዊ ፕሮግራም ናይ ህዝባዊ ግንባር ጠለመ፣ ቻርተር ናይ ህግደፍ እውን ድሕር ኮይኑ ብኡ ከማን ይኸይድ የለን። ንብፆቱ ጠሊሙ ሰባት ዝበልዕ ስለ ዘሎ በዚ ጠላም ንብሎ። ኣነ ኣካል ናይቲ ህዝባዊ ግንባር ናይ ጉዕዞ ዝነበርኩ ማለት እዩ። ሲቪካዊ ማሕበራት ፀግዒ ክሕዛ የብለን። እወ ፀግዒ ሲቪካዊ ማሕበራት ኣነ ኣካል ናይ ሲቪክ ከማን ነይረ ማለት እዩ። ብናይ ኤሮጳ ኔትወርክ፣ ናይ ኤሮጳ ኔትወርክ ናይ ኪዳን ብሎክ 1 ብሎክ 2 ተባሂሉ ኣብ ተባእሰሉ እዚ ሲቪክ ሓደ ዓቢ እጃም ሰሪሑ እዩ። ኣብ ሓደ ከም ዝመፁ ሰሪሑ ጠርኒፉ ድሕሪኡ ናብ ባይቶ ንክመፅእ ዝሰርሐ እዚ ሲቪካዊ ማሕበራት እዩ። እቲ ሲቪካዊ ማሕበራት ከዓ ፖለቲካዊ ምንቅስቃስ እዩ። ኣብ ስልጣን ኣይሕዙ እምበር ኣብዚ እዋናት እዚ ክሰርሕ ዝግብኦ እዩ። ሰሪሑ ከዓ ባይቶ ክሰርሕ ከዓ ኣምፅኡ። እቲ ባይቶ ንኩሉ ዝጠርነፈ ባይቶ ኣብ ኣዋሳ ዝተገብረ ሓደ ዓብዪ ፅላል ዓብዪ ሰባት ንኢሳያስ ከመ ዘርዓዶ እዩ። መን ኣፍሪስዎ ተኮይኑ ግን እተን ውድባት ቪዛ ካርድ ኣብ ጅባኹም ሒዝኩም መፂኹም ዲኹም ክትመርሑ ዝበሉ ሰባት ነይሮም እዮም። ክንደይ ተመክሮታት ገዲም ዝተጋደለ ነይሩ። ከም ሓፋሽ ውድባት ኮይኑ ከም ሳይት ኮይኑ ዝንቀሳቐስ እውን ነይሩ እዩ። እዚ ግን እቲ ብረት ሒዙ ጥራሕ ነብሱ ተጋዳላይ ንሱ ጥራሕ ንቀዳምነት ስለ ዝሪኦ ጥራሕ እዩ። እዚ ናይ ህዝባዊ ግንባር ጥራሕ ዘይኮነ ዝኾነ ስታት እዚ ከዓ ነቲ ባይቶ ናይ 600 ተሳተፍቲ ዝነበርዎ ናይ ብሓቂ ክሕዞ ዝግብኦ ንኢሳያስ እውን ዘርዓዶ ዝነበረ ውድባት እየን ግዳ ኣፍሪሰንኦ ነዚ። ህግደፍ ኢድ ኣለዎ የብሉን ክብል ኣይኽእልን እየ። ምክንያቱ ንህግደፍ እያ ትቃለስ ዘለኻ። ግን ውድባት ዘፍረስኦ ንሲቪካውያን ከማን ዝጎድኦ ማለት እዩ። እዘን ውድባት ኣብዚ ውድባት ሕጂ ድኽመት ናይ ውድባት እዚ ናይ ይኣክል ምንቅስቃስ ተፈጢሩ ንውድባት ክሃርም ኣይኮነን። ኣብ ውድባት ትፅቢት ነይርዎ እዩ። ባይቶ ምስ ፈረሰ እዩ እዚ ህዝባዊ ጥርናፌታት ክንቀሳቀስ ጀሚሩ። ኢሳያስ እዚ ናይ ምስ ኢትዮጵያ ስምዓት ምስ ገበረ ዝያዳ ባርዕ መፂኡ ማለት እዩ። ናይ ይኣክል ፀዋዒ ዝብል እዚ ናይ ባርዕ ናይ ይኣክል ዝብል ከዓ ካብ ታሕቲ ተበጊሱ ፅቡቅ ጥርናፈታት ከይድ መን ዝያዳ ጎይዎ እንድሕር ኮይኑ እተን ውድባት 2 ዓመት ገይሮም ይጠረፉ። ገሊኦም ሽዱሽተ ውድባት ይብሉ፣ ገሊኦም ክንደይ ውድባት ስጋዕ ሕጂ እንታይ ገይሮም? ዋላ ሓንቲ፣ ዋላ ሓንቲ። እሶም ጥራሕ ክጥርነፉ ተጠርኒፎም ተሰርሑ ናቶም ፅላል ተዝገብሩ ነይሮም ዋላ ፀገም ከማን ኣይምተፈጥረን፣ ሰብ ከዓ ምመፆም። ግን ሓደ ነቲ ሓደ ክኸስስ። ስለዚ ፀገማትና ኣብ ፀገም ምትንታንን ኣብ ቃንዛን ምቁዛምን እምበር ነቲ ፀገም ጠፊእና ኣይኮነን። ፀገምና ሓደ ኢሳያስን ጨፍላቂ ዝኾነ ኣፅናቲ ስራሕ ዝሰርሖ ዘሎን ምዃኑ ኩሉ ሰብ ዝፈልጦ እዩ። ክፈትሖ ዘሎ ከዓ ብጥርናፈን ብሓድነት ተዘይኮይኑ ብካልእ ከም ዘይኮነ ከዓ ኩሉ ሰብ ይፈልጥ እዩ። ስለዚ ኣብ መወዳእታ ክብሎ ዝደሊ ንሕና ከከባቢና ናይ ከባቢና ጣንጡ እንድሕሪ ኣጥፊእና፣ ልኡኻት ናይ ህግደፍ ኣብ ከባቢና ዘለዉ እንድሕሪ ኣጥፊእና ናይ ኢሳያስ ጥርናፈ ካብኡ እዩ ዝብገስ። ኣነ ኣብ ተስፋይ ተኽለ ይበሃል፣ ኣብ ጀርመን ዝቕመጥ፣ ከባቢ ስቱትጋርት ዝቕመጥ፣ ምስ ናይ ስቱትጋርት ዘለዉ ሓቢረ እንድሕር ዘይሰሪሐ ምስ ናይ ለንደን ዘለዉ ክሰርሕ እንድሕር ኮይነ ጥዑይ ተቃላሳይ ኣይኮንኩን። ሽግር ክፈትሕ እውን ኣይኮንኩን። ፀገምና ከዓ እዚ ጥራሕ እዩ፣ ናይ ማዕዶ ቃልሲ ስለ። ስለዚ የቐንየለይ። ብሩኽ ምሸት። Okay, thank you ተኽለ። ሓደ ሰብ ኣሎ ብቁፅሪ ጥራይ ዘሎ ኣብዚ ውሽጢ። ናተይ ተራ እያ መስለኒ መብራት ሓፍቲ። ተራ ናተይ እያ። ዘይተዛረበ ሓደ ኣሎ እሞ ንዑ ክንቦ ድሓር ክበካ እየ ሚካኤል። ዘይተዛረበ ክንገብር እያ። መን እዩ? ሽምካ መን ኢኻ? ኣነ ኣስመሮም እበሃል። ኣስመሮም ኣስመላሽ። Okay, thank you. Okay, ኣስመሮም። Okay, go ahead. Okay, thank you. የቐንየለይ። ቀዳምነት ነዚ ዘዳለኹሞ ከምኡ እውን ጋሻና መምህረይ ኣያና ተወልደ፣ ፅቡቅ ገለፃታት ነይሩ። ጉዕዞናን ድኻማታትና ምልላይ ዝብል ፅቡቅ እዩ ነይሩ ብጣዕሚ። ግን ጀነራል እንታይ ዝብል ኣነ ኣብ ኩሉ ክዝረብ ፀኒሐ ጋና ኣብ ውድባት ንዛረብ ኣለና። ውድባት ዋላ ሓንቲ ክገብራ ስለ ዘይከኣላ ልክዕ ነቲ ስርዓት ዕድመ ስልጣን ዝሃበዎ፣ ብሰንኪ እዘን ውድባት እዚአን ናይ ስልጣኖም ሕቶ ተዘይኮይኑ ናይ ህዝቢ ፈፂሙ ዘይግድሶም ህዝቢ ዘየማእኸለ ቃልሲ የካይዱ ስለ ዘለዉ እዩ ኣብዚ ደረጃ ወዲቕና። እዚ ከምዚ ነርና ከምዚ ጌርና ገለ እዚታት ዋላ ሓንቲ ይጠቕመናን ኢሎም ጀብሃ ሻዕብያ እውን ዋላ ሓንቲ ንዓና ኣይጠቕመናን። ኣብዚ እዋን እዚ ተፈጢሩ ዘሎ ሽግር ዋላ ቅድሚ እውን ክኸውን ዘለዎ እዘን ውድባት እዚአን ነዚ ህዝቢ እዚ ክጥርንፍኦ ስለ ዘይከኣላ መሪሒ ተሳኢኑ ዘሎ ሓደ ንኩሉ ጠርኒፉ ክመርሖ ዝኽእል ኣይተረኸበን። ብልክዕ እውን እንተገምጊምናዮም ኣብቲ ቃልሲ ዘውደቁና ሰባት ንሶም እዮም ዝመርሑና ዘለዉ። ስለዚ ንሽግርና ብዘውደቀና ኣተሓሳስባ ጌርና ክንፍውሶ ንደሊ ኣለና። ኣብዚ እቲ ዓብዪ ፀገም ኣብዚ እዋን እዚ ኣብ ናይ ኣፋር ክቡ ኣብ ህፁፅ ጉዳይ ስለ ዝኾነ ሓደ ዓብዪ ጉባኤ ኣዳሊኻ ድሕሪ ሕጂ ውድብ ዝበሃል የለን። ፅባሕ ንጎ ኣብቲ ዓዲ ምስ ኣተና ድሌቶም ይገብሩ። ነዚ ስርዓት እዚ ክሳብ ነውድቕ ግን ብሓደ ተጠርኒፉ ክኸደሉ ዝኽእል መገዲ ኣብኡታት ምፅዓር እንተዘይኮይኑ ነዘን ውድባት ኣብ ሓደ ከተምፅአን ኢልካ ምፍታን I guess ካብ ተመክሮና ፈፂምና ንመሃር ሰባት ኣይኮናን ማለት እዩ። ካብ መሰረቱ እቲ ሽግር እኮ ንናህና ኣገባብ ኣወዳድባና እዩ። ገሌና ብሃይማኖት ብዓሌት ብገለ መለ ምእንቲ ሃገር ዲና ንቃለስ ዘለና ዋላ ምእንቲ ናይ ውልቅና እንታይ ሽሙታት እንታይ ምግባር ክርዳእኒ ይክእል። ሓንቲ ነይራ እንታይ ትብል፣ መሰል እዩ ምቅላስ ብዝኾነ ኣገባብ ወዲ ሰብ ክውደብ ገለ ዝብል መሰል ክኸውን ይኽእል እዩ ኣብ ነፃ ሃገር። ኣብ ቃልሲ ግን ንፀላእኻ ክትስዕሮ ተኾንካ ሓደ ኾንካ ጥራይ ኢኻ ክትስዕሮ ትኽእል። ባሒልካ ዝሰዓር ነይሩ እንተዝኸውን ሓደ ን40 እኮ ኢና ንዋግኦ ዘለና። ግን ኣብ መሬት የለናን ንሕና፣ ኣብ ዘረባ ጥራይ ኢና ዘለና። ረእይዎ ንኣብነት ከምዚ ጌርናስ ንጥርነፍ ኣለና ካብ ዝብሉና ክንደይ እዋን ኮይኑ። ካልኣይ ኣብ ጌግኡ ዝኣምን ክሳብ ሕጂ ይረኣኹን። ኩሉ እቲ ሽግራት ናብ ካሊእ እዮም ዘፀግዕዎ። ስለዚ ከምዚ ንኸዶ ዘለና ኣጋባብ ዋላ ሓንቲ መፍትሒ ክኸውን ኣይክእልን እዩ። ኦፍኮርስ ገለገለ ሰባት ከምዚ ፅልኢ ውድባትን ገለ ዝመስለኩም ይኸውን። ኣይኮነን። እቲ ኣገባብ ኣብዚ ክሳብ ሕጂ ከምዚ ኢሉ ክኸይድ ዝገበረና ወይ ድማ ነዚ ህዝቢ ሽግሩ ንኸይፈትሕ ነዚ ስርዓት እዚ ሓገዝቲ ኮይነን ዘለዋ እቶን ውድባት እየን። ብሰንኪ ተጠርኒፈን ንህዝበን ክጥርንፋ ዘይምብቅዐን ማለት እዩ። ስለዚ ሕጂ እውን ሽግርና ብአአን ጌርና ንዐአን ዓሪቕካ ገለ ዝበሃል እዚ ረስዕዎ። ሓደ ዓብዪ ጉባኤ ጌርካ ከምቲ ሓደ ግዜ እንታይ እዩ ዝበሃል ኣብ ኣዲስ ኣበባ ተገይሩ ዝነበረ ዋዕላ፣ ዋዕላ ጌርካ ካብ ሕጂ እኒአው ብውድብ ዝበሃል ምንቅስቃስ የለን። ፅባሕ ንግሆ ትሳለጡ ኢኹም ነንሕድሕድኹም ኣብ ዓዲ ምስ ኣተና በቲ ኮንስቲቱሽን ዘፍቅዶ መሰረት ነቲ ቀጥዕታት ኣማሊእኹም ፓርትታት ክትቅየሩ ትኽእሉ ኢኹም። ንስልጣን ጉዮ እዩ ሽዑ። ኣብዛ እዋን እዚኣ ግን ሓደ ኮይና ንቃለሰሉ እዋን ደኣ እምበር ንፈላለየሉ እዋን ኣይኮነን። ረብሓ ነቲ ስርዓት ኢልካ ብከምዚ ኣገባብ ተፅዕኖ ጌርካ ሓደ ካልእ ለውጢ ከተምፅእ እንተዘይክኢልካ ካብዘን ውድባት ትፅበይ እንተ ደኣ ኮንኩም ማለት ኣይንመሃርን ኢና ማለት እዩ ካብ ተመክሮ። ስለዚ ኣነ እዚኣ ትብል ርእይቶ ዘላትኒ። ስለዚ ብዙሕ ክደጋገም ርእያ፣ ውድባት ዶ ከምዚ ንግበረን፣ ውድባት ዶ ውድባትና ከምዚ ተገይረን ክገብሩ ይክእሉን እዮም። ዝገብሩ እንተዝኾኑ ክንደይ ዓመታት ተሓሊፉ ሓንቲ ዘይንዛረብ ኢና። ካልኣይ ክቃለስ ክስዋእ ዝደሊ መራሒ ዝበሃል የለን። መጀመርያ እኮ ነቲ መራሒ ኣርኣያ ይኸውን ዘለዎ፣ ኣርኣያ ይኸውን ዘለዎ ኣብቲ ዓውደ ቃልሲ ከብል እዩ ዘለዎ። ኣባና ግን ኣብ ሳሎንካ ኮንካ ውድብ ፅሒፍካ ክስታይ ምባል ጥራይ ዝኸይ ዘሎ። ስለዚ እዚታት ሃሴና ፀኒሑ ተጋባብ ኣወዳድባና ንባዕሉ ከምዚ ዝበልኩኹም ስለ ዝኾነ ትፀገም ናህና ኣብኡ እዩ። ነቲ ሃገር ብሃይማኖት ጥምታ፣ ብኣውራጃ ጥምታ፣ ብዓሌት ጥምታ፣ this is the problem። ፀላኢና ሓደ እዩ። ፀላኢና ሓደ ካብ ኮነ ንኩላህና ኣድልየና ኣሎ። ሓቢርና ዘይንቃለሰሉ ምክንያት ከዓ ፈፂሙ የለን። ስለዚ ኣብዚ ኮንካ ኣብ ቃልሲ ኮንካ ናይ ኩሉ ጠለባት ክትምልሶ ኣይትኽእልን ኢኻ። ፅባሕ ንግሆ ግን እቲ ሮድ ማፕ ኣሎ። ዋላ ዓንተ ወይ እውን ይግለፅ ነይሩ። ኣነ ሕጂ ብኣሞያ ከምዚ ዓይነት ኣኼባ ተሳትፈ ነይረ። መፅናዒ ሽማግለ ነውፅእ ኢሎምና። ወዲሀ ክንደይ መፅናዕቲ ተኻይዱ፣ ነቲ ዝተኻየደ መፅናዕቲ ወይ ትምልኣሉ ወይ ተጉድለሉ፣ ንዕኡ ዳ ኢኻ ትሪኦ እምበር ኣብ መፅናዕቲ ድዩ ሰብ ክበልዕ? ስለዚ ኣቱም ሰባት ክቃለስ ዝደለየ ቦታ እውን ኣየድልዮን እዩ። ትክክል ህይወቱ ክኸፍል ደለየ መውፅኢ ይስእን እዩ። ንሕና ግን ኣብ ከምኡ ይኮንናን ዘለና፣ ኣብ ህድማ ኣብ ናይ ቀልዓለም ቃልሲ ዳ ኢና ዘለና እምበር ርኢናዮም ኢና። ትማሊ ተቃወምቲ ኢና ክብሉ ዝፀንሑ ህግደፍ ኮይኖም ኢና ኩሎም ረኺብናዮም። ኣብቲ ውድባት እውን ኣብ መሪሕነት ውድባት እውን ዝለዓለ ከምዚታት ከም ዘሎ ሩድ እዩ። ስለዚ በዚኦም ዝመፅእ ለውጢ ኣሎ ኢለ ይኣምንን እየ። ካልእ መገዲ ክትደልዩ ተኾንኩም እታ ዝሓሸት ኮይና ስምዓኒ። ወዲ ኣለኹ፣ የቐንየለይ። Thank you ኣስመሮም። ሚካኤል ኣሎ መስለኒ። ሚካኤል ኣሎ፣ ግን ገደብ ዶ ክንገብረሉ ግዜ ይኸይድ ስለ ዘሎ። ኣነ ክሓትት ደሞ ነዚ ሓደ። እዋ፣ እስኻ ሕተት እምበር ኣውራ ንስኻ ናህና ኢንጂነር። እዋ፣ ኣነ ሲ ሕቶይ እንተወልደ እዩ። ኣለኻ ዶ? ኣለኹ እዋ። ያ ተወልደ። ኢዳ በጊስካኒ ዲኻ? ና፣ ና፣ ኣለኹ። ኣለኻ። ኣነ ሓንቲ ነገር ክሓተካ ዘለኹ ሲ፣ ኣነ ማለት ሲ ሶሉሽን እንደ ዝፅበ ነይረ ኣሎ መዓልቲ። እሞ ኸዳ ኣየምፃእና እንዲና። ግራ ገባኝ ይብላ መሓሩ ተረኺቦም። እንታይ ክሓተካ ዘለኹ መስለካ? እዚኦም ውድባት ሲ፣ ማለት ሕጂ ንኣብነት ኣነ ፅቡቕ ዝኸይድ ዘሎ ዝብሎ እዚ ናይ ይኣክል እዩ። እዚኦም ውድባት ሲ ብኣኻ ወገን ምስ ይኣክል እንዳተሳሰያ ኣድቫይስ እንዳሃባስ ክሰርሓ ይኽእላ ዶ ኢልካ ትሓስብ? እንድሕር ከምኡ ኮይኑስ ኣብዚኣ ከለኻ እንታይ ሓበሬታ ምሃብካ ነርካ ነዘን ውድባት? Thank you። ሓፃር እያ መልሳ። ኣንተ ወይ ኮ ባይረ ይገልፃ ነይሩ እዚኣ። ኣብ ባይቶ ከለና ሲ እቲ ባይቶን እቲ ውድባትን ከዋህዶ ዝኽእላ ቋንቋ ክፈጥራ ኣለወን ዝበሎ እኮ ዘረባ ነዚ ይመስለኒ። መጀመርያ ነቲ ባይቶ ሪኮግኒሽን ክወሃቦ ግድነት እዩ። ነተን ውድባት ከዓ እቲ ባይቶ ከዓ ሪኮግናይዝ ክገብረን ኣለዎ። ኣብ መንጎ ክልቴኻ ዘሎ ናይ ምትእምማን ወይ ከዓ ናይ ምፍላጥ፣ እቲ ሪኮግናይዝ ኢች ኣዘር ማለት እንድዩ፣ ቀዳማይ ክብርን ቀዳማይ ናይ ዕዮ ኣሳላጥን ምዃኑ ክንኣምን ኣለና። ሕጂ ውድባት ብመሰረቱ ንይኣክል ነፂገን እንድሕር ከይደን ኣይቅቡልክን ጭራሽ። እዚኣ ላይክዋይዝ እተን ይኣክል እውን እዘን ውድባት እዚኣተን ህላወ፣ ንኣብነት ኣስመሮም እንታይ ይብል ነይሩ? እዘን ውድባት እዚኣተን ክሰርሕኦ ዝኽእላ ነገር የለን ይብል ነይሩ። ንሕና ግን ብመተካእታ እንታይ ኣምፂና? እዘን ውድባት እዚኣተን ከም ህልዋት ኮይነን ህላዊአን ከዓ ናብ ዝኾነ ይኹን ዝዝርጋሕ ክሳብ መጨረሻ ኣብ ናፅነት ሃገር እውን ዝበፅሕ እንድሕር ኮይኑ እቲ ራእየን፣ እቲ ዘሎ ራእይቶአን ከም ህልው ይከበር። ተኸቢሩ ከዓ ካብኦም ዝወፀ ከዓ ምስዚ ይኣክል ይኹን ምስ ኩሉ ህዝባዊ ምንቅስቃሳት ዘሎ ከዓ ሓደ ሽማግለ ክቀውም ከም ዘለዎ ክገብር ኣለዋ ኢለ። ሙሉእ ምሸት ከዓ በዚ ኣምሲናያ መስለኒ። ሓደ መተካእታ ክኸውን ዝኽእል ዶክተር ገብረ ንኣብነት ሓድሽ ውድብ ይሰራሕ ኢሉ። እቲ ሓድሽ ውድብ ይሰራሕ ንብሎ ዘለና እኮ ካብ ኩሉ ዝተኣከበ ሓደ ኮንስል፣ ናይ ሓደ ናሽናል ኮንስል ዝበሃል ነገር ክግበር ኣለዎ እኮ ኢና ንብል ዘለና። እንታይ ኮንኩም ከም ዘይግበር ዘሎን ከም ዘይክኸውን ዘለዎን ተምፅዎ ዘለኹም? So what we mean is we are insisting ውድባት ወካሊአን ገይረን ንህዝቢ ተራኺበን ምስ ኮይነን ሓደ ኮንስል፣ ሃገራዊ ኮንስል ንመድረኽ ዘሰጋግርን ንግዚኡ ንኩነታትና ተቐቢሉ ኣብ ዓድና ዘእትወና ክንገብር ከም ዘለና ምምሃዝ እዩ እኮ ኢልና ኢና ሎም ምሸት። ተወዲኣ መስለኒ እታ መልሲ። ስለዚ ይኣክልን ውድብን ዝፈላልዮ ነገር የለን። ኣብ ኣሰራርሓ ግን ከወሃህድዎ ዘለዎም ጉዳይ ብቅፅበት ክሰርሕ ኣለዎ ኢና ንብል ዘለና እምበር ባይ ኔቸር እቲ ውድብ ናይ ገዛ ርእሱ ሪኮግኒሽን ዝወሰደ እዩ ብቃልሱ ማለት እዩ፣ ብቃልሱ። ሕጂ ነዚ ኣይነበርካን ኣይትኹን ክንብሎ ይኮንና፣ ግን ዓንቃፊና ከም ዘይከውን ከዓ ንፈልጥ ኣለና። ኣበይ ኣብ መስርሕ ንዓዳ መን ኢልካ ከምኡ ትገብር? እዚ እኮ ርስቲ ይኮነን ክንብሎ ኣለና። ንዓቲ ቆንስልካ ሃባ፣ እቲ ወኪልካ ሃባ፣ ብሓባር ኮንካ ከዓ ምስ ህዝባዊ ቆንስል ዝቆመ ጌርካ ንስራሕ ክንብል ኣለና። This is what we mean and this is what we are insisting። ነዚ ኢና ከዓ ንደክም ዘለና ሎም ምሸት መስለኒ። የቐንየለይ። ኦኬ፣ ሕጂ እንዳበልና እንዳወዳእና ንኸይድ ኣለና እንዲና። ሚካኤል በየነ፣ ድሕሪኡ ከዓ ገብረ ናይ ዓንተ ወይ ድያ እዛ ኢድካ ሓፊላ ደላ? ገብረ ተኽለ? ኖ፣ ኖ፣ ክሓትት ደልዩ ነይሩ። ኖ፣ ኖ፣ ካልኣይቲ እያ፣ ካልኣይቲ እያ። ደድሕሪ ሚካኤል ኣነ ኣለኹ ከምቲ ዝሰራርዓ ደሎ። ኦኬ፣ ኦኬ። ስለዚ ግዜ ሰዓት ክንደይ ክንውድእ ኢና? ምክንያቱ ከም ግቡኡ ወዲእና ክንከውን ነይሩና። ዮሃንስ ኣሎ፣ ንገረና እሞኒ። I think another 15 ወይ maximum 20 minute ተኸድና። ኦኬ፣ ኦኬ። ምክንያቱ 9 ክንውድእ ነይሩና። Go ahead። ኦኬ፣ ደጊመ መፅእ ኣለኹ ርእይቶ ክህብ። ብመሰረቱ ኣነ እኳ ኣብተን ውድባት ኣሪገ እንድየ። ስለዚ ብዛዕባ ውድባት ኣልዒለ ክዛረብ ኣይደልን እየ። ምክንያቱ እቲ ክገብርኦ ዝግበአን ሎሚ ይኮነን ፌይል ገይሩ። 2000 ክሳብ 2005 እዩ። ምሕዝነት ኣብ ዝተተኽለሉ ግዜ ሓደ ሰራዊት ይኹን ኢልና፣ ሓደ ሃገር እየ ብሓደ ሃገር ሰራዊት ነናተን ሰራዊት ገይረን ፅባሕ ንግሆ ኣብ ውግእ ከእትዋና ብዙሕ ባእስታት ነይሩና ማለት እዩ። ሕጂ ከዓ ኩሉ እቲ ዝበልኩሞ ቅቡል እዩ። ኮንስል ክቐርብ ኣሎ፣ ክዳሎ ኣሎ። ኦኬ፣ ካብ ኩሉ ተዋፀ ሓደ ንሕና ህላዌና ክነረጋግፅ ተኮይንና ሓደ ናይ ሓባር ሰራዊት ክቀውም ኣለዎ። ህግደፍ ብዘረባ ጥራሕ ኣይኮነን ዝስዕረና ኣሎ። ህግደፍ ብበትሪ፣ ብምእሳር፣ ብፀጥታዊ ስራሓት ይስዕረና ዘሎ። ስምዑ ኣሕዋት፣ ኣብ ዓዲግራት ኢና ነርና፣ ኣብ ዶብ ራማ ኢና ነርና። ሕጂ በለን ኣብ ኤውሮጳ ውድባት እኮ ናብ ሲቪክ እየን ተቀይረን ዘለዋ። ፖለቲካዊ ፕሮግራም እዩ ዘለወን እምበር they are the same like ሲቪክ ይዛረባ ኣለዋ። ስለዚ እንታይ እየ ዝብል ኣነ፣ ሓደ ሃገራዊ ሰራዊት ብዝቐልጠፈ ክቆም ኣሎ። በየን ይኹን ብሱዳን ይኸውን ብካልእ ይኹን ብዝጥዕመና ንዓና ንሃገርና ከድሕነሉ ዝኽእል። ህግደፍ ከዓ ብበትሪ ክትቅርስሞ እንተዘይክኢልካ ብዘረባ ክሰዓር ኣይክእልን እዩ። እዚኣ እታ ዘላሃኒ ርእይቶ። ካልእ ብዙሕ ምበልኩ ነይረ ግን ይኣኽለኒ። Thank you። Thank you. Thank you, ሚካኤል። Thank you. ገብረ ተኽለ? ራይ፣ thank you። እስማዕ ኣለኹ ዶ? እወ። እወ፣ thank you። ቀኒለይ ኩልኹም። መጀመርያ ዶክተር ግርመስቀል ንኣምባሳደር ኣድሓኖም ኣብዚ ብምንጋርካ ናይ ብሓቂ ኣነ ኣብታ ቀዳመይቲ ክዛረብ ከለኹ ረሲዐ እያ እምበር ኣብዛ ሕጂ እኮ ኣይረሳዕኽዋን ነይረ። ከምኡ ምዝካርካ ብጣዕሚ ፅቡቕ እዩ። መንግስቲ ሰማይ የዋርሶ። 50 ዓመት ተቃሊሱ ኣብ ከምዚ እንዳገደፋ ሃገር ከይዱ ማለት እዩ። ዝኩሉ ድቃለሰላ ከይረኣየ እቲ ፀጋታት ከይዱ መንግስቲ ሰማይ የዋርሶ። ንኩሉ መቅርቡ ድማ ፅንዓት ሃብ ዝብል ማለት እዩ። ካልኣይ እንታይ እየ ክብል ደልየ ኣነ፣ ብሓቂ ይኣክል ኣብ ይኣክል ኣይተዛረብኩን። ይኣክል እንታይ እዩ ክንብል እንተ ደኣ ኮይንና፣ ይኣክል ከምቲ ኣብ ሰውራ ኤርትራ ህዝባውያን ማሕበራት ኮይኑ ነቲ ደረጃ ነተን ውድባት ሃረምቲ ዝገበርኦ ንስርዓት ህግደፍ ዓንዲ ሕቆ ናይቲ ሰውራ ኮይነን ብደይ ብአን ሓንቲ ክገብር ኣይምኽኣለን ነይሩ እቲ ሰውራ ኤርትራ ማለት እዩ። እቲ ኩሉ ህዝባውያን ማሕበራት ደርቢ ሓረስታይ፣ ደርቢ ደቂ ኣንስትዮ፣ ደርቢ ሰራሕተኛ፣ ደርቢ መንእሰይ፣ እዚ ኩሉ ህዝባውያን ማሕበራት ኢድ ጓንትን ኮይኑ ምስቲ ሰውራ ስለ ዝሰርሐ እዩ ማለት እዩ። ብፃይ ተወልደ ከዓ ንዑ በሊፁ ሓደ ገዲፍካ ንሓደ ኒዕካ ድኽየድ ኣይኮነን፣ እናተመላላእካ እምበር እንዳተጓዳደልካ ድኽየድ ኣይኮነን። ሕጂ ድማ ውድባት ነቲ ውድባት እውን ሕጂ ኣይነቃልሎ። ምክንያቱ ከም ህዝባውያን ማሕበራት ኮይንና ንዕኡ ክነሐይሎ ሓያል ውድብ ክንሰርሕ እንድሕር ደይከኣልና እቲ ደኣቢ ምስማር እንዳነፀግና ነቲ ንስምረት ሕራይ ድብል እናደገፍና እንድሕር ከይድና ሓያል ውድብ ክንሰርሕ ንኽእል ኢና። ናይ ብሓቂ ይኣክል ከዓ ዓቕሙን ክእለቱን ኣስተዋፅኦን ኣጋሊልካ ድኽየድ ኣይኮነን ወይ ከዓ ኣዋሲንካ ድኽየድ ኣይኮነን። ሓያል ስራሕ ስራሕ ኣሎ። ሓደ ካብቲ ርኡይ ስራሕ ደሐጎሰኒ ንኣካለ ስንኩላት ናይ ሓባር ስድራ ቤቶም ንሕና ኢና። ግደ ሓቂ መን እተኣልዮም ኣሎ ብትሕቲ መን ኣለዉ ብዘየገድስ ግን ናይ ሓባር ውጉኣትና ናይ ሓባር ብፆትና ብሓደ ከለና ተወግኡ ስንኩላትና እዮም ነይሮም ማለት እዩ። ኣነ ሓገዝ ክበሃል ከሎ ተፈልየ ኣይፈልጥን እየ። ኩሉ ግዜ ይሓድ ብዛሕ የብል እየ ማለት እዩ። እንታይ ገይረ ክብል ደይኮንኩሲ እንታይ እዩ ይኣክል ድገበሮ ናብ ርእሲኦም ሕጂ በዚ ኣጋጣሚ ክዝክሮ ደሊ። ነቲ ኣካለ ፅጉማት ኣካለ ስንኩላት ኣብ ከሰላ ዘሎ ዊልቸራት ገዚእሎም፣ ከምኡ እውን ገዛ ዳርጋ ዓኒ ነይሩ እቲ ገዛ፣ እቲ ገዛ እውን ኣተዓራሪሎም፣ ከምኡ እውን ባጀት ብደ ዓቕሚ ናይቲ ይኣክል ገንዘብ እውን ሰሊዕሎም ማለት እዩ። ከምዚ ድገብር ድሕሪ ቃልሲ ዘሎ ብጣዕሚ ሓፍ ከነብሎ ኣለና ኩላህና ማለት እዩ። ሕጂ ድማ ንዕኡ ድማ ክንሰምዖ ከዓ ክንክእል ኣለና። ሓድነት ግበሩ፣ ደይትገብራ እንተ ደኣ ኮንክን ንሕና ኣብ ጎንኹም የለናን ኢሉ ነቲ ድነፀገ ጠጠው ክብል ይግብኦ ማለት እዩ። ስለዚ ፅቡቅ ዳይሬክሽን እዩ ድኸይድ ዘሎ። ሕጂ እውን ብሕማቅ ዓይኒ ኣይረኣናዮን። ኣብዚ ገዛ ከዓ ንዕኡ ድጓሰ ኣዘራርባ ኣይሰማዕኹን ማለት እዩ። ካልእ እንታይ የሕዋት ሓንቲ ፀገም ኣለትና። እዚ ኣይሰርሕን እሞ ብሕጂ እዚ ንግበር ንዝብል ኣበሃህላ በዚ ከምዚ ዝኣምሰለ ኣካይዳ ኩሉ ብከምኡ እዩ ኣብዚ ከምዚ ደረጃ በፂሕናያ ዘለና ኣብዝሓ ሰልፍታትን ኣብዝሓ ውድባትን። እንታይ ደኣ ከምቲ ዓንተወይ ንዛረቦ ዝነበርና ንጌጋታት ደሎ ናብኡ ኮይና ክንቆራቆሰሉ ኣለና። ኣነ ገዛእ ርእሰይ ከም እምነተይ ኣብ ጀብሃ ዝነበረ ንበል ግደፎም ንሕጂ ናብቲ ህዝባዊ ግንባር ዝነበሩ ናብ ጀብሃ ዝነበሩ ጥራሕ ንምፃእ ኣብቲ ኣነ ዝነበርክዎ ኣበየናይ ውድብ ኣበየናይ ሰልፊ ሃሉ ከም ፋሚሊ ናተይ እየ ድገብሮ፣ ከምኡ እየ ድሓስቦ። ሕጂ ምዚ ምስማርሲ እንታይ ፀገም ኣለኒ? ግደፍ ዶ ምዚ ምስቲ ህዝባዊ ግንባር ዝነበረ ብደይ ብኦም እውን ዓዲ ሃገር ክንሰርሕ ኣይንኽእልን ኢና። ብደይ ብኣና ከዓ ሃገር ክሰርሑ ኣይክእሉን እዮም። ዝስራሕ ነይሩ እንተትኸውን ናተያ እቲ ሃገር ኢሉ ህግደፍ ከምኡ እዩ ገይርና። እቲ ሃገር ኮይና ኣላ ድያ? ናብ ከምኡ ደሳጥሕ መገዲ ኣይንኺድ። ስለዚ ከምቲ ተወልደ ሃብተ ዝበሎ ከጠቓልላታ ዘረባይ እናተመላላእና እምበር እናተጓዳደልና ኣይንኺድ። ድሓር ተመስሪቱን ተወዲቡን ድቃለስ ዘሎ ኣይነቋሽሽ ክንብል እየ። እዚኣ ወደሓንኩም፣ የቐንየለይ። ቀኒልና። ጉድ። ስለዚ ኣይ ቲንክ ወዲእና ዲና? ኢድ ሓፍ ኣቢሉ ዘሎ ጳውሎስ፣ እዚ ናይ ቅድም ዲ ሓቀይ ሓፍ ኣቢሎሞ ዘለዉ? ገብረ ሕጂ ወዲኡ ኣሎ። ኣስመሮም ኣሎ። በቃ ኣስመሮም ዳ ተዛሪቡ እንድዩ፣ ሕጂ ኮይ ተዛሪቡ። መብራት፣ ሓፃር ለበዋ ተሂብክኒ፣ ዕድል ተሂብክኒ ማለት እዩ። ትብላ ዘላ ሓፃር መብራት። ፍቃደኛ ተኾንኩ ማለት እዩ፣ ፍቃደኛ ተኾንኪ። ኦኬ፣ 2 ሚኒትስ። ኦኬ ኦኬ ኦኬ። እምበኣር ክቡራት ኣሕዋት፣ ኩልና ዓበይቲ ኢና ኣብ ዘለና፣ ኩልና ብዕድመ ኣባሓጎታት ኣደ ዓባ ዝኾንና ብዕድመ ማለት እዩ ኢና። ኣብ ህሉ ኩነታት ንዘናጋዕ ኢና ዘለና። ምሁራትና ኣብ ዝሓለፈ እንድሕር ርኢኻ ክታማት ኣቕሪቦም ሓደ ማሕበር ክኾኑ ግብኦም፣ ሓደ ኦርጋናይዝ ዝኾነ ሓይሊ። ነዚ ኩሉ ሃሲናን ጎዲእናን ዘሎ እንድሕር ኮይኑ ነንሕድሕድና ለባም ዝበዝሖ ተጠርኒፍካ ናይ ምኻድ ከዓ ድልዋ ዘይምዃንና እዩ። ሕጂ ጀብሃን ሻዕብያን 91 ተደምዲሙ እዩ። ጀብሃ ንርእሱ ክንደይ ውድብ ብሓንሳብ ኮፍ ዘይብል እዩ። ህዝባዊ ግንባር ተኮይኑ እንኳን ከምኡ እዩ ዘሎ። እዚ ከም ታሪክ ንግደፎ ሳያተሎ። ስለዚ ኣብዛ ናይ መወዳእታ እታ ዓንተቦይ ዝበልኳ፣ እታ ሓንቲ ዝበልኳ እታ እዩ ክሕፅራ፣ ከባቢኻ ምፅራይ እንተጌርካ እዚ ናይ ይኣክል ውድባት ኣይኮነን ፅልእ፣ ውድባት ብስርሐን ክህልዋ ስለ ዘሎ ደሊኻ ፀሊእኻ ኣይኮነ፣ ክህልዋ ጥራሕ፣ ኣንፃር ውድብ ኣይኮነን። እዚ ይኣክል ውድብ ይኸውን ዘሎ። ሕጂ ግን ነዚ ኣብ ከባቢና ዘለና ተጠርኒፍካ ብሓንሳብ ኣብ ከከባቢኻ ኮንካ ካብ ታሕቲ ክሳብ ላዕሊ ዝኸይድ እዚ እንድሕር ተጠርኒፉ፣ እዚ እንድሕር ሓይሉ፣ ነዚ ንደልዮ ዕማም ክንገብር ንኽእል ኢና። ምክሳስ ዓበይትን ንኣሽቱን ምሁሩን ዘይምሁሩን ዘይኮነ፣ ሃገር ሃገር እዩ፣ ኩሉ ዝሓዘ እዩ፣ ኩሉ ዝጠርነፈ እዩ። ነዚታት ስለዚ የቐንየለይ። ተወልደ ሃብተ፣ እቲ ተማረሲ ፅቡቅ እዩ። ንኩሉ እንታይ ክግበር ኣለዎ፣ ዝግበር ጠፊእና ዘይኮነ ክንገብር ንግበር ጥራሕ ይብል። የቐንየለይ። ኦኬ። ለበዋ ዶ ክንህብ መወዳእታ? ለበዋ፣ ኦኬ፣ ጎ ኣሄድ። ኦኬ፣ ኣነ እውን ክላቦ ዝደሊ፣ ካብ ጉይ ምውዓልሲ ክሳድ ምሓዝ እንዲ ዝበሃል፣ ኣብዚ ሕጂ ዘምሰናዮ ሓደ ፀገም ርኢና ኣለና እሞኒ፣ ቅድም ቅድም እቲ ከምቲ ዓንቶይ ዝበልኮ እተን ውድባት ይፀዓር ኣሎ፣ ይስራሕ ኣሎ፣ ንሓድነት ተባሂሉ ብዙሕ እዩ ዝኸይድ። እሞ ልክዕ መዋእል ናይቲ ውድባት እዩ ኮይኑ፣ ግን ኣነ እንታይ እየ ዝብል፣ ካብ ኮለል ክንብልሲ ጥርንፍ ኣቢሉ ክሕዘካ ዝኽእል እቲ ተወዲቡ ዘሎ ኣካል ኣብ ሓንቲ ነዛ እዋን እዚኣ ሃገር ከድሕን፣ ህዝብን ሃገርን ከድሕነሉ ዝኽእል እሱ ጥራሕ እዩ መገዲ ክኸፍት ዝኽእል። ስለዚ እቶም ሕጂ ኣክቲቭ ዘለኹም ኣብዚ ናይ ውድባት፣ እታ ሓንቲ ክትግበር ትከኣል ክትዕንቅፍ ዘይትኽእል ክትገብርዋ ጥራሕ እየ ክላቦ። ፅዕነት ክትገብሩ ኣብቲ ዘለኹም ኮንኩም ከዓ ሕጂ ተድሊ ዘላ ሃገርን ህዝብን ንምድሓን ካብ ኮነት፣ እቲ ካልእ ናይ ውድብ ዝፈላሊ ከምቲ ዓንተወይ ዝበልኮ ኣብ ሃገር ኮንካ ዝፍታሕ እዩ። ስለዚ እዚ ክልተ ጥቕሚ እዩ ዘለዎ። እቲ ሓደ ኣብነት እዩ ዝኸውን፣ ኣብነት ናይ ሓድነት። ስለዚ ንካልኦት ኢድና ወይጥ ከይበልና ከለና ናይ ነብስና ክንርኢ ኣለና። እዚ ኣይስርሕን ዝበሃል ዘሎ እኮ ሕጂ ንፅርፅሮት እዩ እምበር ገንዘቡ፣ ጉልበቱ፣ ግዜኡ ዘጥፍእ ከም ዘሎ እኮ ሰብ ይርድኦ እዩ። ግን እታ ሓንቲ ህዝቢ ዝሓታ ዘሎ፣ ኩሉ ግዜ ዝሓምየካ ዘሎ፣ እዚኣ ክትምልሳ እንድሕር ዘይክኢልካ ግን እዚኣ እታ ኮለል ንብሎ ዘለና ሕጂ ጥርንፍ ኣቢለ ክኸይ ዝኽእል ንስኻትኩም ነዛ ሓድነት እዚኣ ክትገብራ ክትክእሉ ኣለኩም እዩ ዝብል። ምክንያቱ ኣብ ኢድኩም እዩ ዘሎ። ህዝቢ ርእይቶ ተሃብና ሕጂ ሓደ ንኹን ሓደ ንኹን ዘይብል የለን። መሪሕነት ሓደ ኮይንና እንተዝብል ነይሩስ እዚ ኩሉ መሰረት ህዝቢ ኖ ኖ ምስዚ ንሰምር ኢና ምበለ ዶ? በፍፁም ኣይምበለን ነይሩ። ስለዚ ኣብ ኢድኩም እያ ዘላ። ንስኻትኩም ዝተኻእለኩም መጠን ድፍኢት ግበሩ፣ ፅዕነት ግበሩ። እዚኣ እየ ክላቦ ዝደሊ። እቲ ካልእ ብዙሕ ግዜ ተዝህልወና ብዙሕ ምተዛረብና፣ ግን እኽልቲ እያ እዚኣ። የቐንየለይ፣ የቐንየለይ። ኦኬ፣ እምበኣር ምስጋናና ንተወልደ፣ ታንክ ዩ። እዋናዊ ዝኾነ ኣርእስቲ ናይ ሎሚ ደይኮነስ ናይ ኩሉ ሳዕ እቲ ህዝብና ዘልዕሎ ኣርእስቲ ኣልዒልካ ኣብ ክትዕ ዘቕረብካዮ ታንክ ዩ። እዚ ከዓ ቀፃሊ እዩ፣ ናይ ሎሚ ኣብዚ ዝውዳእ ኣይኮነን። ቅድሚ ሕጂ እውን ከምዚ ዝበልናዮ ናይ ምትዕራቓት ድዩ ናይ ብሓደ ምኻድ ድዩ እንታይ ክንገብር ኣለና፣ ኣብ በቦታና ክንጅምር ኣለና ንዝብል ብዙሕ ተዛሪቡ ነይሩ። እዚ ከዓ ካብኡ ዝፍለ ኣይኮነን ማለት እዩ። ተሳትፎ ናይ ኩልኩም ከዓኒ ብጣዕሚ ኣገዳሲ ነይሩ። የቐንየልና። ንዝመፅእ ዘሎ ግዜ እውን ከምኡ ዝኣመሰለ ኣርእስታት ቀሪብና ክንመፅእ ኢና። ተሳተፍዎ፣ ምክንያቱ እቲ ምስታፍና ኣብዚ እሰርሕ እዩ፣ ዘይሰርሕ ኣይኮነን። ምክንያቱ ንላለ ኣለና፣ ኣብ ሓደ ከም ዘለና፣ ኩላህና ንደልዮ ሓደ ምኳኑ ንርዳእ ኣለና። ግን እቲ ፍታሕ እውን ካብ ምዝራብ ስለ ዝመፅእ፣ ካብ ምርድዳእ፣ ካብ ብቕንዕና ምዝራብ ስለ ዝመፅእ፣ ንምፃእ፣ ንዛረብ፣ እቲ ፍታሕ ከዓኒ ክንረኽቦ ኢና። ስለዚ የቐንየልና ንኩልኩም፣ የቐንየልና ከዓ ብዓቢኡ ንተወልደ ማለት እዩ። Thank you. Thank you. Thank you. Thank ኣነ you. ከመስግን ይግባኣኒ ድዩ? እዋ። Thank you. እዋ፣ Thank you. ከመስግን ሩብ። መጀመርያ ንተስፋይ ተኽለ ብዛዕባ እዚ ሰብ ሙያታትን ምሁራትን ክገብርዎ ዝግብኦም ሓላፍነት ክወስዱ ኣለዎም ዝበሎ ናይ ብሓቂ ኣነ እውን ጠቒሰ ነይረ። እቶም ሰብ ሕግታት ሲ ኢለ ነይረ። ኣካል ናይቶም ሰብ ሙያ እዩ። ክገብርዎ ዝግብኦም ምሉእ ነገር ኣሎ። ልክዕ ከምዚ ናይ ጎረቤትና ዝገብርዎ ዘለዉ ተንቐንእ ብሓፂር እዋን እቲ ናህና ሕቶ ቦትኡ መሓዘ ነይሩ በሃላ እየ። እዚ መንእሰይ ከዓ ኣብ ከምዚ ዓይነት ስራሕ ከምቲ ጎረባብትና ትግራዎት ዝገብርዎ ዘለዉ ናይ ዲጂታል ምውሳኣት እናገበሩ ኩሉ ዝንቀሳቀስሉ ዘለዉ ብግብሪ ክሰርሓሉ ኣለዎ። ምክንያቱ ኩሉ ኣብቲ ፌስቡክ ይረአ ኣሎ። ግን ሃናፂ ዝኾነ ናይ ቅንኢ መንፈስ ሒዙ ኣብቲ ክገብሮ ዝግብኦ ክዋስኦ ዝግብኦ ነገር ኣይዋሳእን ስለ ዘሎ፣ ንኩሉ ህዝቢ ኤርትራ ለበዋ የድልየና ኣሎ፣ ክንገብረሉ ኣለና። ስኒትና፣ ብዙሕ ግዜ ኣብዚ ስኒትና ኣብቲ ምፅሓፍ እኳ ብዙሓት ሰባት እዮም ዝሳተፉ። ላኪን ሎም ምሸት ኣነ ውሑዳት ሰባት የርኢ ዘለኹ። ተሓፉዝ ገይሮም ድዮም ዋላስ እንታይ እዩ? መቸም ነፍሲ ወከፍ ሰብ ከምቲ ርእይትኡ ዝህቦ እዚ እውን ክመፅእ እዩ ኢልና ኢና ንፅበ ነርና፣ ግን ኣይመፁን ማለት እዩ። ወይ ከዓ ሃልው ኮኑ እሞ ኣይደለይዎን ነቲ ሕቶ ወይ ርእይቶ ወይ ዓጊቦም እዮም ማለት እዩ። ምክንያቱ ኣስኩት ቢኣክድ እነክ እንታ ቅቡል ጌርካ ኣለኻ ማለት እዩ ብዓረብ ዝብልዎ። ሱቕ ምባል ሲ ምቕባል ማለት ኮይኑ ይስማዓኒ ይብል ኣለኹ ማለት እዩ። እሞ ኣገባብ ኣቀራርባ ይኹን ኣተዓላልያ ናይ መድረኽና መብራት ናይ ብሓቂ ዘሐጉስ። ዮሃንስ ፀጋይ ኣዚኻ ኣዚኻ ትጉህ ጥራሕ ደይኮንካ ንኩሉ ነገር ከዓ ትከታተል፣ በሊሕ ሓው ኢኻ። ጳውሎስ ቴክኒካዊ ነገራት ዝተርፎ የብሉን። ኩሉ ግዜ ኣብ ኩሉ ሸነኻት ርእየዮ ኣለኹ ብዙሕ ግዜ። ናይ ብሓቂ ኣላይ፣ ናይ ብሓቂ ከዓ ተቋፃፂርዎ ኣሎ ነቲ ቴክኒካል ነገር። ስለዚ ክብረት ይሃበልና ኩልኩም ገዛና፣ ክብረት ይሃበልና፣ የቐንየልና። ኣነ ዓቕመይ ዝፈቐዶ ዝገበርክዎ እናተሓጎስኩን እናተበረሃንን ስለ ዝኾነ ከዓ ብኣዝዩ ከቢድ ምስጋና እየ ዝፈለየኩም ዘለኹ። የቐንየልና። መብራህቲና። Thank you, thank you ተወልደ። ተትብኒ ፅቡቅ ነይሩ። ጆን፣ go፣ ዋ፣ ዋ፣ ንዓኻ ድሓብኩ ዳ ንመን ክህባታ ጆን? Go ahead. Yeah, first of all, ኣቶ ወልደ ስለ ዝሃብካዮ ኣገዳሲ ትምህርቲ፣ ንህዝባዊ ከይከውን ኣዝየ የመስግነካ። እቲ ኣብዚ ገዛ ክፈስ ዘምሰየ ርእይቶታት ድማ ኣዝዩ ሃብታምን ሃናፅን ከም ዝነበረ ከስምረሉ ደሊ። ኣብዚኣ ንኩልኩም ኣፍልጦ፣ እቲ ሰንጋል ሓወይ ዘቕረቦ ርእይቶ፣ ኮታ ተመላሊእኻ ናይ ምስራሕ መደባትን ኦልረዲ እቲ ሊንክ ጀሚርናዮ ኣለና ማለት እዩ። እቲ ዝካየድ ኣስተምህሮታት ይኹን ወይ ከዓ ስራሓት ብዝከኣል መጠን ኣብ ክንዲ እቲ ሰብ ዝከፋፈል እቲ ዘለና ሃብቲ ናይ ክኢላዊ ዓቕሚ ይኹን ዋላ ናይ ተመክሮ ኣብ ሓደ መፂኡ ዝሰርሓሉ መንገድታት ኦልረዲ ትርክባት ጀሚርናዮ ኣለና። እዚ ንእግሪ መንገደይ ክሕብረኩም ይደሊ ማለት እዩ። ስለዚ ካልእ እውን ይኣክል ምስ ውድባት ርክባት ገይሩ፣ ምስ ካልኦት እውን ምንቅስቃሳት ርክባት ጀሚሩ ይሰርሕ ስለ ዘሎ፣ እዚ እውን ሓደ ነቲ እነካይዶ ዘለና ሃገራዊ ምንቅስቃስ ንቅድሚት ስጉም ከም ዘሎ ዘርእየና ስለ ዝኾነ፣ ከምዚ ክበሃል ዘምሰየ ኩላህና ንዕኡ ክንሰምዖ ዝግባኣና እንተኮይኑ፣ ንዕኡ ሰሚዕና ግብረ መልሲ ክንህብ ከምዚ ኩላቶም ክብሎ ዘምሰዩ፣ ነቲ ይኣክል ንባዕሉ እውን ከም ህዝባዊ ምንቅስቃስ መጠን ኩላህና እውን ኣብኡ ስለ ዘለና እቲ ዘዝግበኣና ምኽርን ለበዋን እንዳሃብና ከነዕብዮን ከነዕክኾን ከም ዘለና፣ ምክንያቱ ናህና ምንቅስቃስ እዩ ማለት እዩ። እዚአን ክጠቅስ እደሊ። ኩልኹም ኣብዚ ስለ ዘምሰኹም ብጣዕሚ እየ ዘመስግን። እቲ ሰብ ተኸፋፊሉ ምሲሎ፣ ገሊኦም ኣብ ፓልቶክ ከይዶም ኣለዉ። ምክንያቱ ኣባላት ናይዚ ገዛ እውን ንባዕሎም ኣብ ፓልቶክ ሕድሪ ጀጋንና መደብ ሒዞም ዝሳተፉ ስለ ዘለዉ፣ ገለ ክፋል ናይዚ ገዛ ኣብኡ ከም ዘሎ ርዱእ እዩ። ንቐፃሊ እዚ ከምዚታት እውን ናይ ብሓቂ ከነመሓይሾ ይግበኣና እዩ ይብል ማለት እዩ። ብዝተረፈ ብጣዕሚ የቐንየልና ክብለኩም ይደሊ። ብዙሕ ነገር ተማሂርና ኣለና። ኣነ ብዙሕ ተማሂረ ኣለኹ። የቐንየልና። የቐንየልና። ኦኬ፣ ጉድ ናይት። ደሓን ቀኒ በሉ። ሰላም ቀንዩ። ቻው፣ ቻው። ኦኬ። ደሓን።